ناي بحكي واو انا فريوت حسابي كمان فعاد بلات لي اي تزانز بي انا بلت يا تدرفلنا صنيحه دمصاويت فريوت ناي بحكي ترجم زلو درفي جيمو ابداني كترفو مخنياتو سبك عبن حلفلون كله دس لزي بلوم اب تاريخنا ايرترا خوين كاترو يخلغا ازي فريوت كتبلو زصنحت exactly to the point ولا زخونه كوي حرخرخ زي بلو زخونه ختصخلو زي تخل اي تزان هزبي ناي بحكي تا ابزوان زون اقدس الدرفيا كمين لهم تخطاتلتنا زي شانل لومون كم وترون عناك حق الزغل كمهر زغل كنكحنا زغل كنفلطو كنستعللو زلنا بعالم درجة بزوبا درجة كم دما اب هاجرنا اب كابينا نزلو كل كنركن فتنينا تاي جبرو سبورت جبرو بزح بجيوبوليتيكا زدسس كرينا ام ودا تبعدنا فلاي دما بروباغندا بستفلالي من قد كميلهم كاتوي فتنو خمزلو نعوز زحجز اقداسي اللبوام كلونايو لايك مقبار سبورت مقبار كساب موداتا مسانات عقس جيركم خادمه اقداسيو ابز حلف فيديو تكنيكاوي ناي دمص صقا ماغاتي منيرو يقاطمنا يمعت فتناتاتي زلو تكنولوجي every day perfectly ranked قبري تخلنيخا هذا غزي تكنيكاوي صقا مكغاطم كله تصممونا ينا خنبلكم نغل كل زكالنا نقبرنا نفتنجن don't forget technology ملو كوكات رخليه كتب لاي تخلنيخا اقرا من اقربوك نجمرينا مجمريا let's go علمنا كم كم تمثل رايبزي The 29th COP summit in Azerbaijan, a global climate conference designed to combat climate change, hypocrisy took center stage. Over 65 private jets, double the number from last year, ferried attendees to the event, including wealthy celebrities and corporate moguls, all talking about climate change and protecting the climate. And this isn't just ironic, it's a stark display of the COP 29 تباهيلو زፅዋዕ ንክላይሜት ናይ ዓለምና ምርሳን ናይ ፕላኔት ወይ እውን ዓውለማ ናይ ምቕያር ንምብዳህ ተባሂሎም ኩሎም ሃገራት ተኣኪቦም ዋዕላ ገይሮም ቀኒዮም ኣብዚ ዋዕላታት እዚ ዓበይቲ ቢልዮነራትን ኮርፖሬሽናት መራሕትን ሲኢኦታትን ብብዝሖም ዝሳተፍሉ ኣብ ባኩ ዝበሃል ርእሲ ከተማ ናይ ኣዘርባይጃን እዩ ተኻይዱ ነይሩ እንተኾነ ዓመት ሓደ ዓቢ ሳርካዝም ወይ እውን ከምዚ ኣይሮኒ ምዕጫጭ ክንብሎ ንኽእል ኢና نحن نتايم زولنا زلون عين عهاتكم أتقاقمانا يمايكم أتقاقمانا يتعادكم أتقاقما كل نجر تقدروا لكم مخنياتو بلانيتنا تي كنتات أيرنا تبلاش وصل لازم تزلو سبات مكينا خزوري بلوم قلمله كل زي نجر قيارا له بكلا خنا وحدا لنا نابوليوم زمخرو صبوق حراي اتليست سي متقبلناكم نيرنا اتوم ابتو على زموتسكن بترين كمص يدلينيم ويون مس حزب تسافرون من افاريك كمص يدلينيم تدا برايفت جيت يوم دمصو حنت برايفت جيت نفاريت تمصو بكلا دما دارغا كابت كله كندي سبات بماكينهم دي بقلهم بقل سبات غبرو بكلا اصبيقو يزعزز تايغن عمتنا عمت زوم بليونيرات مصيوم نخالسب قبر قبروا لهم كم زقبروا لهم ندخاتات هجرات كم زخن قبر لهم لنا قلم لنا طبعا لكن دي بروباغندا يزقبر نساتهم قل نزانا حنت معالتي قال جزيز دحن من دك كاتلون كويني ابزا كونفرنس كم تخلون نحنت جزي متشوتنا تو مقديلهم ولا فرست كلاس بنفاريك كم ايدلينيوم سلمتاي بالسبات كحوس سلازي دليو كبرناتهم سلاز قدل سلازي كباب السوسا برايفت جيتس ابزو على زي بحرتمات كم زي مصاي زنقر the same people دما تقمطلي لهم نتترى حزبي حدقات كقبر كم زلو لوط كقبر كم زلو نز كلايميت نمعراي بزح مسوات كخفل كم زلو يم زنقرو اتسبو نغرنا يزغلو مش يمرس معايا امريكا دليتهم ناقبرو اب كم عينت حشويه ناتو زاربو صغف زي بلو مخاني صنعنا رينا زي ما سمعوا disconnect between the climate crisis and the elites who perpetuate it. As world leaders and activists discuss reducing emissions, those attending such events are increasing theirs by the minute, flying private jets that emit up to 500 times more carbon dioxide per person than commercial flights. The global aviation industry, notorious for its massive carbon footprint, is one of the largest contributors to climate change. Yet, the private jet sector, representing just 0.003% of the world's population, accounts for an outsized portion of those emissions. The rich are flying in their carbon-intensive planes. So, انتاينا نرزلنا اتيز بس حب كلا زسعب مراخب برايفت ياتس ويون زين عبيت مراخب ناي حبتامات كم ما زين برايفت جيتس زين على بكلا زسعبا نسن كنسن من يدزورن انا نسغو من يكونان اي هوب حدا معتن انا كم بكلا خنسعب بكلا خنسعب يلنا يكونان زين برايفت جيت كمنين تايدا كسالت اصل زخلاص لزبلوني انا كون زين برايفت جيت ناير ترانا نفاريت ناي مغعزيا كتلونا يزدل مبر نفسها بفليت جيت سلسخات كاز مصلوت يلن اتليست حزبنا كن كابنا بن ايرلاينز ناتنا حفيلو ناتو سرح كجمر ناتي تمنيت حدف زوان زنسيو تزلو قدان عصوان تعاليو حفشا
زلعله بكلا زغبرو زتحت تحتاتنتن ابركتون زلوم يوم ترى حزبي اب عمت 3-4 غزي نفلاين تجبرنا نوع خمان زي نقبر بزحاتنا نحنا حدقتات نخنقبر صقم نخنقبر تاكس نكفل قال لك نقبر نعنايم قديتا زغبرو اتزقال لنا غرغن نتوم زياده بكلا دسعب زلو بزح مراخب زلوم عبيت مخاين زورو كبرات مخاين زورو نحتاتهم يوم كزاربوم نيروم حفتام تخين كاغن حقن دخاتات رايدوت حقن دخاتاتن ات ميدل انكم زبحالت اب منغو زلو سراحتኛ እንዳይ دوت زنبر بليونر كلاس تاكس كخفلو على امازون وننتناتهم تاكس ناتهم تحتيو سلمتاي نتي ليغال سيستم نتي تاكس سيستم تاكس كود بلو بستفلالي منقد سلو تقاملو كترخاخبلو ما يتخلنيخا هذا غزي እንታይ ይብሉ ነቶም ተፃወቲ ኮንካን ክፀልእ ዘለካ ይብሉ ታይዳ ነቲ ገይም ነቲ ፀወታ ኢኻ ክፀልእ ዘለካ እዞም ቢልዮነር ስለምንታይ ከምዚ ገይሮም ኣይትበሎም ነው it's not their fault it's the system እቲ ሲስተም እዩ ከም ክፈጥር ኪሉ እቲ ሲስተም ከመን እዩ ሃብታማት ነቲ ፖለቲካ ስለ ዝቋፀርዎ ንዓታቶም ከም ዝምችእ ገይሮም እዮም ሕጊ ዘውፁ ንዓታቶም ዘይምችእ ተኮይኑ እንታይ ገብሩ ሚሊዮናት ገንዘቦም ኢንቨስት ገይሮም ነቲ መንግስቲ ከም ዝእለ ቀይሮም ንዓታቶም ነቲ ንሳቶም ክኸድዎ ዝደልዩ ዝምችእ ፖለቲካ ከም ዝምስረት ይገብሩ ስለዚ ነቲ ገይም ኣይትፅሉ ነቶም ተፃወታይ ኣይትፅሉ እንታይ ዳ ነቲ ገይም ኢኹም ክፀልኡ ዘለኩም ዝበሃል ካብዚ ዝመፅእ ስለዚ ካብ ሰምታይ ከምዚ ኮይኖም ትብሉ ሃብታማት ክትኮኑ ክፅዕሩ ኣለኩም እያ ካልእ ዘረባ የብላን ኣሜሪካ ግን ድሕር ትብል ሃገር ኣይኮነትን ሓደ ግዜ ወላ ክትሕርቀኩም ትኽእል እንድያ ግን ኣነ ግን ይሕጉሱን እዮም بقلت سلز قبرو قدايناتهم كليمادو قلملدو اعتبلها لا اوروبا قلملن سمعوهم ساتهم كتايب له carrying this burden going forward. And of course, our energy policy will be a key component with Governor Burgum and his National Energy Council, and how the United States is blessed with, as the president said, with oil and gas that we can be using not only to our economic advantage here at home, but as a leader around the free world. Surprisingly, so እንታይ ዝብል ዘሎ እዚ ትሪዎ ዘሎ ማይክ ዎልስ በሃል ናይ ዶናልድ ትራምፕ ናሽናል ሴኩሪቲ ኣድቫይዘር ኮይኑ ተመሪፁ ዘሎ እዩ ንሕና ክላይሜት ኣይግድሸና ጅንዕፍሪት ኣይግድሸና ተንገብርና ንብል ኣሎ ነዳዲ ኦይል ቤቢ ዝብሎ ዶናልድ ትራምፕ ከም ክሕሱም ክንኩዕቲና ጋዝን ነዳድን ኣምላኽ ዝሃበና ፀጋታ ስለ ዘሎ ናብ ዕዳጋ ንነብስና ጥራይ ዘይኮነስ ኤክስፖርት ከም ሕሱም ክንገብር ኢና ኣብ ባኩ ኣዘርቤጃን ተኣኪቦም ብከላ ናይ ፀዓት ናይ ገለመለ ከነጉድል ኣለና ኢሎም ክዛረቡ ከለዉ ኣሜሪካ ድማ ሞር ፀዓት ሞር ነዳዲ ከነውፅኢና ንዕዳጋ ክንሸይጥና ኤሮጳ ድማ ካባና ክገዝሎም ካብ ራሽያ ዝግዛእ ዝነበረ ክንቦት ኮይና ስለዚ ንሕና ኣብቲ ዓውድቲ ቀዳሞት ክንከውን ኢና እዚ ከዓ ዶናልድ ትራምፕ ንነዊሕ ዝጎስጎሰሉ እዩ እንታይ ዝብል ዘሎ በቲ ሓደ ክትሪኦ ከለካ ኣሜሪካ ፍረስ ዝብሉ ከለዉ ንኣሜሪካ ናቶም ፍፁም ረብሓ ናቶም ንሓንቲ ሰከንድ እውን ኮምፕሮማይዝ ኣይገብሩን እዮም ባህሊ ኤሮጳ ግን ይሕዝኑ ከዓ ነዚኣቶም ንክሕጉሱ ኢሎም ቁጠብኦም ኣብ ዓብ ሓደጋ ኣውዲቖም ዘለዉ ንርኢ ኣለና ኣሜሪካ ግን ብፍፁም ኢንተረስት ናቶም ፎር 1 ሰከንድ እውን ከጉድሉ ከም ዘይክእሉ እዚ ትገይም ናይ ዓለምና ኣካይዳ ክኸውን ከሎ ካልኦት ሃገራት ከ እንታይ ይገብራ ኣለዋ ጌም ቼንጀር ፖለቲካ ወይ እውን ጌም ቼንጀር ኢንፍራስትራክቸር ዝበሃል ኣሎ ነቲ ፀወታ ክቕይር ዝኽእል ኣብ ዝረኣዩ ፕሊዝ ላይ ግበሩ ሰፖርት ግበሩ እዚ ሓበሬታ እዚ ብዙሕ ድኻም እዩ ዝፈሶ ናባኹም ንኸነምፆ ولا زي فيديوهات زاب يوتيوب كنروبا نخلي عند حلكم كابنا 1 ساعات ناي 4 دقائق ناي كل 9 ساعات فيديو اكزاكتلي صبغ تمرت زلو بوتا دلينا قريصنا كم قيمنا ادلاين نزلو تحستو غزيخون كبر سلازخونه لعول ناتكم غزي كباخن سلازي ندلي اتزبلصه كمرنا زخل كم نحنا ايرتراويان ابعدنان هاجرنان كم دما بدغل نبر زلنا كدلينا زخل زبلناي زغل فيديوهات انا ابزمصالكم نبعلي سمعي تاكد داشيت كفالت بحال مريسه بعليك نقولكم دي كونس كاب افون كسمعوما انا ناتي باك جراوند كبكم لازم بزح تعري زفوسو زين صرح زلنا صراحه of course تبونا دقف دما قبل بينا انا مسكين نخيد يجي one of the game changer infrastructure can reach. Russia have dramatically reshaped global energy dynamics with the completion of the world's largest single-pipe natural gas pipeline, connecting two strategic economic powers in a move that could fundamentally alter international energy markets. The massive infrastructure project spans an extraordinary 5,111 kilometers, linking Russia's far eastern regions directly to China's industrial heartland and stretching all the way to Shanghai. According to China's state television, the pipeline So እንታይ ንርኢ ኣለና ጌም ቼንጀር ኢንፍራስትራክቸር ይብልዎ እዚ ትሪእዎ ዘለኹም ፓይፕላይን ወይ እውን ሻምቡቆ መስመር ናይ ነዳዲ ዝኸይድ ማለት እዩ ናይ ናቹራል ጋዝ ካበይ ዝበገስ እዩ ካብ ራሽያ ተበጊሱ ናብ ቻይና እዚ ፓይፕላይን እዚ ልዕሊ 5000 ኪሎ ሜትር ዝኸደ እዩ ካብ ራሽያ ተፈጥራዊ ሃብቲ ናይ ነዳድን ጋዝን ከም ሕሱም ዝተዓደለት ሃገር
ببايبلاين بتوبوتات مالتيو قطع ناب تشاينا كم زخيد أمريكا ክትቋፀሮ ይትኽእል ኤውሮጳ ክትቋፀሮ ይክእሉ ወኣብ ቀይሕ ባሕሪ ክዓፅዎ ይክእሉ ገለመለ ታዲያ ኣብ መንጎ ራሽያን ቻይናን ትኽኢሉ ኣብ መንጎ ክልቲአን ሃገራት ኣብ መንጎ ሃገራት ኣለዋ ግን ዝያዳ ናይ ክልቲኦም ሃገራት እዚ ትሕቲ ቅርፂ እዚ ኣሜሪካ ንቻይና ክንዓፅዋ ኢና ንራሽያ ክንፈልያ ኢና ከምዚ ክንገብሮም ኢና ክንበትኮም ኢና መንጎም ዘሎ ዝምድና ይብሉ ንሳቶም ይዛረቡ ቻይናን ራሽያን ግን ይሰርሑ ረዲኹም ኣለኹም ይሰርሑ የፍርዩ እዚ ፕሮጀክት እዚ ሓደ ዓብይ ጌም ቼንጀር እዩ ዝበሃል ዘሎ ቻይና ከምቲ ዝድለ ኣብ ዓለም ቻይና ብምንታይ ትፍለጥ ኢለኩም ዝበዝሐ ፀዓት እትህልኽ ሃገር እያ እቲ ዝዓበየ ኢንዱስትሪ ናይ ዓለምና ኣብ ታሪክ ተራእዩ ዘይፍለጥ ኣብ ቻይና ስለ ዘሎ ዝበዝሐ ነዳድን ጋዝን እትወስድ እትገዝእ ሃገር ኣብ ዓለም ቻይና እያ ስለዚ ኣብ ዓዳ ድማ ዝኣክል ስለ ዘይብላ ካብ ስዑድያ ትገዝእ ካብ ኢራን ትገዝእ ካብ ናይጀርያ ትገዝእ ካብ ኩለን ካብ ቬኔዙዌላ ትገዝእ ካብ ኩልያ ትገዝእ ካብ ራሽያ ትገዝእ እንተኾነ ብዙ ሕጂ ዘሎ ናይ ጂኦፖለቲካ ፀገማት ኣብ መንጎ ክቅርቅርዋን ክዓፅዋን ይኽእሉ እዮም ኣሜሪካ ገዚ ድማ ዘይገብሩ ኣይኮኑን ከምኡ ስለ ዝኾነ ቻይና ኩሉ ግዜ ናይ ትሕቲ ቅርፂ ትዕድልቲ ስለ ዘለዎም እንታይ ገብሮ ኣሜሪካ ክትኣትዎ ዘይትኽእል እዚ ሓደ ክኸውን ከሎ ካልኣይ ድማ ኖርስ ፓይፕላይን ዝበሃል ኣሎ ብሰሜናዊ ጫፍ ናይ መሬትና በቲ ኖርስ ፖል ኣቢሉ ዝኸይድ ሓድሽ ትቦ ድማ ክሰርሑ ይደልዩ ኣለዎ ካብቲ ጠቕላላ ኣብ መንጎ ቻይናን ራሽያን ዝኾነ ሰብ ክረክቦ ዘይክእል እዚ ከዓ እንታይ እዩ ኣሜሪካ ንከይትቁርቁሮም ወይ እውን ሓድሽ ዕንቅፋት ንከይትፈጥረሎም ንዓለምና ፍሉይ ታሪክ ንክስራሓላ ዝሰርሑ ዘለዉ ሃገር ተለዉ ቻይና እዮም እዚ ከዓ እንታይ ዘርእየካ ምስ ኣሜሪካ ካብ ምትልላኽ ብስራሕና መፍትሒ ክንደሊ ኣለና ንኣሜሪካ ካብ ምፅባይ ንኣሜሪካ ካብ ምልማን በዓልካ መፍትሒ ምግባር እቲ ዝበለፀ እዩ ዝብል ጭርሖ ሒዞም ዝኸዱ ዘለዉ እዮም እዚ ዝገብርዎ ዘለዎ ትሕተ ቅርፂ ኣሜሪካ ብፍፁም ክትገብሮ ዘይኮነስ ክትሓስበው ናይ ትኽእልኒ ኣብ ዝዋን እዚ እንትርፎ ቢልዮናት ገንዘባ ንኩናትን ንዕግርግርን ከተጥፎ ከምዚ ዓይነት ትሕተ ቅርፂ ኣሜሪካ ወዲኣ ወይ እውን ሰሪሓ ክበሃል ሰሚዕና ኣለና እንታይ ኢኻ ዘርእየካ እዚ መን እዩ ኣብቲ ጌም ናይ ትሕተ ቅርፂ ተኣምር ዝሰርሕ ዘሎ እንተተባሂልካ ቻይና ዝበሃል ሃገር እዩ ስለምንታይ ከምኡ ኮይኑ ድማ ነስማዓዮ ንእሽተይ ኤውሮፓን ኣሜሪካን እንታይ ገብሩ ኣለዎ Commitment between the two nations. The project promises to deliver 38 billion cubic meters of natural gas annually, sufficient to meet the energy needs of approximately 130 million urban households across China's most populous regions. This unprecedented energy corridor represents far more than a simple infrastructure project. It is a geopolitical statement that could potentially reconfigure global energy dependencies and challenge Western economic influence. The pipeline connects directly to Russia's power of Siberia. So dayna ንርኢ ዘለና ኣብዚ ኩሉ ሰብ ክርድኦ ዘለዎ ኣብ መንጎ ራሽያን ቻይናን ዘሎ ቅርበት ወታደራዊ ናይ ንግዲ ገለገለ ጥራይ ገይሮም ክርእይዎ ዝፍትኑ ኣለዉ እዚ ቅርበት እዚ ግን ኣመና ዕምቆት ዘለዎ እዩ እዚ ድማ ኢኻ ማልቲፖላሪቲ ዓለምና ትቕየራላ ሓድሽ መድረክ ትሕዛላ ናብ ሓድሽ መድረክ ትኸይዳላ ክበሃል ከሎ ካብ ዜሮ ዝተበገሰ ኣይኮነን ዳርጋ ዝተጨበጠ ነገር እዩ ኣብ መንጎ ክልቲኦም መራሕቲ ናይ ቻይናን ናይ ራሽያን ዘሎ ቁጠባዊ ኢንተግሬሽን ናቶም ሕልፍ ዝበለ እዩ ንኣሜሪካ ቻለንጅ ዝገብራ እንተሎ ድማ ወታደራውን ቁጠባውን ፀጋውን ምትእስሳር ናይዘን ክልተ ሃገራት እዩ ምስዘን ክልተ ሃገራት ክሓብሩ ዝደልዩ ኣብቲ ብሪክስ ዝበሃል ካብ ግዜ ናብ ግዜ እቲ ቁፅር ናይተን ሃገራት ናበዝሐ ይኸይድ ኣሎ እቲ ኣብ መንጎን ዝግበር ዘሎ ንግዲ ብዘይ ዶላር እዩ ዝግበር ዘሎ እቲ ናይ ትሕተ ቅርፂ ምዕባለ ሽርክነት ናይ ክልቲአን ድማ ንኣሜሪካ ብዘይ ቃል ዓለም ቻለንጅ ክገብራ ዝኽእል እዩ ብኩሉ መዳይ ወታደራዊ ዓይኒ ብቁጠባ ብቴክኖሎጂ ብፅልዋ ብኩሉ መዳይ ንኣሜሪካ ቻለንጅ ክገብርዋ ዝኽእሉ ናይዞም ክልተ ሓይልታት ኣዝዩ ጥቡቕ ዝኾነ ምትእስሳር እዩ ኣሜሪካ ድማ ይፈልጡ እዮም ነዚ ዝምድና እዚ እንተዘይበቲኽናዮ ኣሜሪካ በይናያ ክትተርፍ እዮም ዝብሉ ዘለዉ ነዚ ዝምድና እዚ ንምብታኽ እንታይ ክገብሩ ይኽእሉ ኢዶኖ እቲ ዝምድና ንኸይብተኽ ዝግበር ዘሎ ኣብ መንጎን ሓድሕደን ራሽያ ብዙሕ ነዳዲ ኣለዋ ዝበዝሐ ግዜ ድማ ነዳዲ ናታ ክሸጦ እያ ትደሊ ዝበዝሐ ነዳዲ ትገዝእ መን እያ ኣሜሪካ ኣይኮነትን ኣሜሪካ ነዳዲ እያ ትሸይጥ መወዳድርታ እያ ንራሽያ ስለዚ ኣሜሪካ ንራሽያ ክትእምነላ ትኽእል መንገዲ የብላ ኮርስ ሳንክሽን ወይ እገዳ ክናልየልኩም ኢና ገለ ክብልዎም እዮም ዝኽብሉ ይኽእሉ ካብ ሓሊፎም ግን ፍሉይ ዕድል ክፈጥሩሎም ኣይክእሉን እዮም ማዕረ ቻይና ዝወዳደር ዕድል ክፈጥሩሎም ኣይክእሉን እዮም ካልኣይ ድማ ኣሜሪካ ንሓዋሩ ንራሽያ ከተውደቓ ከም ትደሊ ይፈልጡ እዮም ስለዚ ኣብ መንጎ ራሽያን ቻይናን ዘሎ ቅርበት ንበዓል ንሃገራት ንኣሽቱ ሃገራት ከም በዓል ኤርትራ ጩራ ናይ ተስፋ እዩ ምክንያቱ ኣሜሪካ ስለትፀልኣካ ብሕማቕ ስለትጥምተካ ኩሉ ግዜ ኣብ ሓደጋ ከተውርደካ እያ ትደሊ ነይራ ሎሚ ግን ኣሜሪካ ድሌታ እናገበረት ዋላ ድሌታ ተፀላእትካ እውን ኣማራፂ መንገዲ ናይ ኣሜሪካ ፅልዋ ዚሮ ክኾነሉ ዝኽእል መንገዲ ኣሎ ምክንያቱ ካብ ኣሜሪካ ዘድልየካ ነገራት ተዘየለ እገዳ ናይ ኣሜሪካ ክፈጥሮ ዝኽእል ፀገም ክጎድል እዩ ብፍላይ እቲ ናይ ዶላር ፅልዋ ናይቲ ስዊፍት ፅልዋ እናጎደለ ኣማራፂ ካልእ እናተፈጥረ ምስ መፀ እቲ ኩነታት ክቕየር ምዃኑ
እዚኣቶም ዕድላቶም ይፈጥሩ ንራሻ ከውድቁ ዝሓሰቡ ኤውሮፓ ረይዎም ናይ ኤውሮፓ ጉዳይካ ያሕዝናካ ዝስምዑ ወጅ Investor has eyes on the sabotage Nord Stream 2 and is looking to buy what remains of the gas pipeline from Russia to Germany. He says it would give Washington control of Europe's energy supply. American financier Stephen Lynch has reportedly asked the US government to give him the go-ahead to make the estimated $11 billion purchase. Reports suggest he's pushing the deal by saying it would also allow Washington to... So, ኣብዚ ከንታይ ንርኢ ኣለና ብግምት አሉ ኤውሮፓ ካብ ራሻ እቲ ዝበለፀ ቁጠባናቶም ንኽትኣልዩ ንኽምስርቱ ዝሕግዞም ዝነበረ ቢልዮናት ገንዘብ ገይሮም ትበፈጢሮም ናይ ኤነርጂ ካብ ካልእ ዓለም ሓውሲ ናፅነት ክህልዎም ምስ ራሻ ዝገበርዎ ኩሉ ምስ በተኽዎ ምስ ተሰብረ ነቲ መስመር መን ክገዞ ይደሊ ኣሎ ናይ ኣሜሪካ ካምፓኒ ስለምንታይ ነዳዲ ኣለዎም እቲ ካብ ራሻ ናብ ኤውሮፓ ክመፅእ ዝኽእል ድማ ባዕሎም ተገዚኦም ሞ ኤውሮፓ ሙሉእ ብሙሉእ ናይ ፀዓት ተንበርካኺት ናይ ኣሜሪካ ክትከውን ከም ዝኾነት እዚ ስለ ዝፈልጡ ድማ እዮም ነቲ መስመራት ክሳብ ክንደይ ቻይና ካብ ኣሜሪካ ዝረሓቐ ቁጠባ ክህልዋ ከም ትደሊ ዘላ ምክንያቱ ኣሜሪካ ከተውድቐካ ዘይትኸዶ መንገዲ ወይ እውን ክትገብሮ ኣይትኽእልኒ ኢልካ ክትግምቶ ትኽእል ነገር ከምዘየለ ክንደ ኤውሮፓ ክቐርባ ዝኽእል ነገር የለን ኣሜሪካ ግን ረብሓ ይቀዳማይ ካልእ ነገር ሓዊው ይኹን ወላ ጎረቤት ዲ ወላ መሻርክቲ ዲ ገለ ዝበሃል ኣይግድሶምን እዩ እዚ ነገር እዚ ድማ ንፁር እቲ ዕላማ ብዙሕ ግዜ ዝተራየ እዩ ክትወዳደሮም ተጀሚርካ ብውድድር ኣይኮነ ዝሓልፉኻ ሃንቂፎም ረጋጊፆምካ እዮም ዝኸዱ እዚ ኤውሮፓ ድማ ኣብ ገለ ፖይንት ክትወዳደርና ትኽእል እያ ብፍላይ እቲ ጀርመን ዝበሃል ክወዳደረና ይኽእል እዩ ናይ ራሻ ነዳዲ እናረኸበ ምስ ቻይና ዘለዎ ሽርክነት ዓብዩ ክወዳደርና ይኽእል እዩ ዝብል ግምት ስለ ዝነበሮም ጠቕላላ ነዚ ካብቲ ውድድር ከም ዝለ ካብቲ ገይም ከም ዝወፅእ ከም ዝንብርከኽ ገይሮም ኣለዉ ካብዚ ብቐፂልካ ሕጂ እንታይ እዩ ከመይ ጌርካ ነቲ ናቶም እታ ኔክስት ስቴፕ ኣብ ዘበነ ዶናልድ ትራምፕ ከመይ ጌርካ ንራሻ ካብ ዘላቶ ሓፍ ንኸይትብል ክትገብራ ትኽእል ንቻይና ግን ከመይ ጌርካ እግራ ትቕርስማ እዩ ሕጂ ዘሎ እቲ ፕላን ንቻይና ከመይ ጌርካ እግራ ትቕርስም ምክንያቱ ናይ ኤውሮፓ ተወዲዩ ትገይም ናይ ራሻ እውን ወታደራዊ እገዳ ጌርና ኣለና ከም ሕሱም ከተስፋሕፍሕ ኣይትኽእልኒ እያ ገለገለ ኢሎም ኣሎ ሕጂ ተሪፋቶም ዘላ ንቻይና ከመይ ጌርካ እግራ ትቕርስም እዩ ቻይና ድማ እቲ ገይም ፅቡቕ ገይሩ ኣብ ዓብ መንደቕ ዝተፃሕፈ ገይም ምዃኑ ሪኦም ኣለዉ ከመይ ጌርካ ሽርክነትካ ትዕቢ ከመይ ጌርካ ካብ ኣሜሪካ ዲሪስክ ትገብር ነብስኻ እዩ ዘሎ እቲ ኩነታት ድማ እናራና ነቲ ምዕባለታት ክንሕብረኩም ክንፍትን ኢና ድሮ እቲ ገይም ናይ ቻይና ብዝተፈላለየ መንገዲ እዮም ዝኸስዋ ዘለዉ ሓደ ካብቲ ክሲ ስምዕዎ ኣብዚ Growing concerns about a sprawling and sophisticated Chinese hacking operation. U.S. Senate Intelligence Committee Chair Mark Warner going so far as to call it the worst telecom hack in the nation's history. People briefed on the matter tell CNN that Chinese hackers have been hacking, tracking phone calls, reading text messages, and even listening to the conversations for some of the most senior figures in both the Democratic and Republican parties. Even Donald Trump and J.D. Vance were targeted. What remains unclear is exactly what intelligence is scheduled for December 1st. Well, Frederick. So, እንታይ እዮም ዝብሉ ዘለዉ ኣብዚ መሲልኩም ኣሜሪካ ናይ ቻይና ስለያዊ ሳይበር ኣታክ ብቴክኖሎጂ ብኢንተርነት ብስለያ ገለ ገይሮም ነቲ ፖለቲካናትና ነቲ ኣካይዳናትና ይስልዩና ኣለዉ እዮም እዚ ድማ ዝሕዝን ኩነታት እዮም ዝብሉ ኩሉ ግዜ ፎልስ ፍላግ ዝበሃል ኣሜሪካ ይስልዩና ኣለዉ ክብሉ ከለዉ 10 ዕስናቱ ገይርኩም ኣሜሪካ ንቻይና ንራሻ ንኤውሮፓ ንዝኾነት ሃገር ከም ስልያ ገይርኩም ፍለጡ ቀዳማይ ስለያ ኣብ ዓለም ዝበፅሕ ባጀት ዘለዎ ናይ ኣሜሪካ እዩ ከምዚ ኢሎም ንራሻ ንቻይና ክኸስቐሉ ወይ ንራሻ ክኸስቐሉ ከምዚ ንሳቶም ንፁሓት ናይ ካልእ ዘይትንክፉ ገይሮም እዮም ዝቐርቡ ነብሶም እቲ ዝለዓለ ስለያ ዝገብር እቲ ዝለዓለ ሳቦታጅ ክገብር ዝኽእል ዕንቅፋት ክፈጥር ዝኽእል ፀገማት ክፈጥር ዝኽእል እንተሎ ቁፅሪ ሓደ ኣብ ዓለም ኣሜሪካ እዩ መወዳድርቲ ካልኣይ ምናልባት ደድሕሪ ክመፅእ ዝኽእል ናይ እስራኤል እቲ ሞሳድ ዝበሃል እዩ ቻይና ከምዚ ገይራትና ክብሉ ከለዉ ዝበዝሐ ሰብ ቻይና እኮ ከምዚ እዮም ዝገብሩ እናበለ ነቲ ናቶም መቃልሕ ክደግም እዩ ዝፍትን እቲ ገይም ግን እንታይ እዩ ኤውሮፓ ብፍላይ ኣሜሪካ ኣብ ዝለዓለ ሌቨል ብዝበዝሐ ባጀት ዝጥቀምሉ እዮም ንኣብነት እንታይ ይብሉ ሓንቲ ካምፓኒ ናይ ኤውሮፓ ናይ ቻይና መፅያ ኣብ ሶሻል ሚድያ ምስ ሓየለ ቲክቶክ ከምዚ ስለያዩ መንግስቲ ሲሲፒ ናይ ቻይና ይጥቀመሉ ገለገለ ይብሉ ጉግል ከዳ መን ይጥቀመሉ ኣሎ ዩቱብ መን ይጥቀመሉ ኣሎ ፌስቡክ መን ይጥቀመሉ ኣሎ ኩላቶም ቶም ናይ ሶሻል ሚድያ ካምፓኒታት ዘሎ ኢንስታግራም ኩላቶም ኣካል ናይቲ ስለያዊ መርበብ ናይ ኣሜሪካ እዩ ዝደለይዎ ሓበሬታ ኩሉ እዚ ናይ ፕሮኖግራፊ ዝበሃል ናይ ፀይቂ ፊልምታት ዝረኣየሉ ገለመለ ኩሉ እዚ ንስለያ እዮም ዝጥቀምሉ ዝበሃል እቶም ዘለዉ ሰባት ድማ ኣጋበርያ ክኾኑ ይኽእሉ እዮም ስለዚ ክንዲ ኣሜሪካ ስለያዊ መርበባት ዝበፅሐ ሳተላይት ናይ ኤውሮፓ ይኹን ናይ ካልእ ብናይ ኣሜሪካ ኮኔክትድ እዩ ኣሜሪካ ነቲ ብመንገዲ ብትቦታት ገይሩ ዝኸይድ ብቀይሕ ባሕሪ ገይሩ ዝሓልፍ ዲ ገለመለ ዝበፅሐ ትቆፃፀሩ ኣሜሪካ ስለዚ ክንዲ ኣሜሪካ ሓበሬታ ዝስሊ ኣካል የለን ቻይና
ኣብዚ ቀረባ ንነፍሶም ካብቲ ክስልይዎም ዝኽእሉ ክወፅኦም ዝዕሩ ዘለዉ ስለዚ ራሽያ ከምዚ ገይሩ ኣብቲ ምርጫናትና ኢዶም ይእትው ኣለዉ ኣሃ ፖለቲካናትና ከምዚ ገይሮም ንዶናልድ ትራምፕ ይሕግዝዎ እዮም ገለ ክብሉ ከለዉ ከምዚ ንሳቶም ሓንቲ ዘይገብሩ ኮይኖም እዮም ኣክት ዝገብሩ እሳቶም ዝገብርዎ ግን እቲ ዝበዝሐ ዕፅፍን ዕፅፍታትን እዩ እቲ ገይም ተተረዲዩካ ግን ካልኦት ሃገራት ክገብሩ ከለዉ ንእሽተይ ነገር እዩ ብመንፅር ንሳቶም ዝገብርዎ ተሪኻዮም እዚ ከዓ ንሕና ተራ ሰባት ዘይኮና ኣብቲ ስለያዊ መርበባት ናይ ኣሜሪካ ዝሰርሑ ዝነበሩ ኩሉ ግዜ እዮም ዝነግሩ ሶሻል ሚድያ ናቶም መሳርሒ ምዃኑ ብፍላይ በዓል ፌስቡክ ንእንኮቲ ካብቲ ስለያዊ ነቲ መንግስቲ ሓበሬታ ዝወሓደ ሓበሬታ ወይ እውን ናፃ ዝኾነ ቦታ ዘለዎ ዝበሃል ኣብዚ እዋን እዛ ይኣምኖን እያ ነውካ ኤክስ እዩ ዝበሃል ምክንያቱ ትዊተር ትቐንዲ መሳርሒ ናይ መንግስቲ ስለ ዝነበረ እቲ ፀገም ድማ ንዓና ሓልዮም ኣይኮኑን ከምኡ ገይሮሞ እቲ መንግስቲ ኣሜሪካ ነቶም ሪፓብሊካን ንባዕሎም ሴንሰር ክገብሮም ስለ ዝጀመረ ኣብ ደረጃ ዓለም ዝገብሮ ዘይኮነስ ኣብ ውሽጢ ኣሜሪካ ክጥቀመሉ ስለ ዝጀመረ እቲ ኩነታት ተፈንጂርዎም ኣብዚ ሕጂ ተበፂሕዎ ዘሎ በፂሑ ኣሎ በዚ ኮይኑ በቲ ግን እስከ ንእሽተይ ንስማዕዮ ከመይ ኢሉ እቲ ፕሮፓጋንዳ ሰሚዕካ ክትርድኦ December 4th. CNN cybersecurity reporter Sean Lingus is tracking the latest details live from Washington. Sean, what more are you learning about all this? Well, Frederica, this has been a 5-alarm fire since it started, since we learned about it several weeks ago. We've been chasing the story along with every major U.S. telecom provider that has been targeted, and they're going after, as you said, senior political figures. The incoming President-elect Donald Trump and his running mate J.D. sometimes ዝብሉ ዘለዉ ቻይና ሃከርስ ወይ እውን ናይ ኢንተርኔት ኪላታት ናይ ቻይና ስለያታት ናይ ቻይና ናይ ቴሌኮም ናይ ኣሜሪካ ሃክ ብምግባር ሓበሬታ ናይ ፖለቲከኛታት ኣገደስቲ ሰባት ኮሚኒኬሽን ናቶም ርክባት ናቶም ሓበሬታ እናጠለፉ ምጥላፍ ማለት እዩ እዚ ንናቶም ስትራቴጂ እንታይ ኣሜሪካ እንታይ ትሓስብ ከም ዘላ ወይ እውን ናበይ ትኸይድ ከም ዘላ ሓበሬታ ክወስዱ ይፍትኑ ኣለዉ ቻይና ይገብርዎን እዮም ኣብዛ ይውዕሉን እዮም ኣይብለኩም እየ ሓንቲ ኣነ ዝብለኩም ግን ኩሉ ዝብልዎ ዘሎ ኣሜሪካ ዝያዳ ከም ዝገብርዎ ጥራይ ክትፈልጡ ክትክእሉ ኣለኩም ናይ ብሓቂ ኣብ ከም በዓል መንግስቲ ኤርትራ ብዙሕ ኣብ ኢንተርነት ዘይምፅቃቱ ወይ ገለመለ እውን ካብ ከምዚ ዓቕሚ እንተዘይብልካ ነቲ ሓበሬታ ክትቋፀሮ እቲ መንግስታዊ ትካላት ክጥንቀቕ ጥራይ ዘለዎ ምክንያቱ ብቐሊሉ ሃክት ክትከውን ትኽእል ኩሉ እቲ ሓበሬታካ ድማ ክጥቀምሉ ይኽእሉ እዮም ምዕቡል ዝኾነ ኮሚኒኬሽን ሲስተም ወይ እውን ነቲ ሳይበር ናትካ ብምዕቡል ቴክኖሎጂ ክትከላኸሎ እንተዘይክኢልካ ብቐሊሉ ክረኽቡካ ይኽእሉ እዮም ኢንተርኔት ኣየድልየካን እዩ ገለመለ ማለት ኣይኮነን ግን ናይ መንግስቲ ኣገዳሲ ነገራት ብወረቐትን ከምቲ ናይ ቀደምካ ብካልእ ካን ክትጥቀም ክትክእል ኣለካ ዘድሊ ፕሮቴክሽን ነዚኣቶም ካብ በዓል ናይ ኣሜሪካ ስለያ ካብ ናይ በዓል እስራኤል ስለያ ነብስኻ ንክትከላኸል ዝኣክል ቴክኖሎጂ ዝኣክል ዓቕሚ ባጀት እውን ክህልወካ ይክእልኒ እዩ ስለዚ ብሓፈሻ ብፍላይ ብሕማቕ ዓይኒ ዝጥምቱካ ኮይኖም ከም ኤርትራ ብቐሊሉ ኣብ ኢንተርኔት ሞር ዝኣተወ ስራሕ እንተለዎ እቲ መንግስቲ ብቐሊሉ ክፃወትሉ ከም ዝኽእሉ ኢና ንርኢ ዘለና ፍቆሮ ሻዕብያ ነዚ ኣብ ሳሕል ከሎ ይድፈልጦ ምክንያቱ ብዙሕ ብድሆታት ስለ ዝነበሮም እቲ ኮይኑ በቲ ኢንተርኔት ኣየድልን እዩ ኮሚኒኬሽን ክምዕብል የብሉ ማለት ኣይኮነን ግን ማዕረቲ ምዕባለ እቶም ስለያዊ መርበባት ናይዘን ሓያላት ሃገራት ብዙሕ ባጀት ከም ዘለዎምን ኣብኡ ድማ ብብዝሒ ይንቀሳቐሱ ከም ዘለዎን ክርዳእ ከም ዝግባእ ከርየኩም ፈቲነ ዘለኹም ሕጂ ኩሉ ዛ ሓበሬታ ንሪኦ ዘለና ንጉዕዞና ክጠቅም ዝኽእል ወይ እውን ናብቲ ንኸዶ ዘለና ክጠቕመና ዝኽእል ንብሎ ዘለና ኢና ንግልኸ ዝጠቅም ድማ ንቐፅል Bitcoin going to be 3-6 months, and then give me your 5-year outlook? Yeah, I mean, I try not to give price projections, and I know you always pin them out of me, but the point being is, we're very public on social media, and it's just people pin their hopes and dreams on a number you give them. But my general thesis is we will rally into year end. We will correct at some point. There's a bunch of hedge funds and RAAs and others who are into this who will need to take a bit of profits into year end. I think we'll get a bit of a shakeout, global liquidity slowing down somewhat, and then we should reaccelerate into the end of tax season. So my view is Bitcoin easily gets to 100 this year, and probably is 150 plus by March before it. እንታይና ንርኢ ዘለና እዚ ዘምፃልኩም ዘለኹ ተራ ሰባት ተራ ግለሰባት ገለ ዘይኮኑስ ቢልዮነራትን ዓበይቲ ናይ ኢንቨስትመንት ኣርምስ ወይ ናይ ኢንቨስትመንት ቦታታት ዝውንኑ ብሚልዮናትን ቢልዮናትን ኢንቨስት ዝገብሩ ዘለዉ ዝህብዎ ገምጋምን ሓበሬታን እዩ ዝህበኩም ዘለኹ ስለምንታይ ኢና ከም ንገብር ዘለና ኣብዚ ናተይ ቪድዮታት ብዙሕ ግዜ ሰሚዕኩም እንተለኹም እንታይ እዩ ንሕና ኩሉ ነገር ክንፈልጦ ይንኽእል ኢና ሓደ ሰብ ንኩሉ ነገር ክፈልጦ ይክእልኒ ሓኪም ክኸውን ይኽእል ሰራሕተኛ ናይ ኤሌክትሪክ ክኸውን ይኽእል ናይ ፋብሪካ ሰራሕተኛ ክኸውን ይኽእል ናይ ፅሬት ሰራሕተኛ ክኸውን ይኽእል ኣብታ ዓውድናቱ ኣፍልጦ ክህልዎ ይኽእል እዩ ሶፍትዌር ኢንጂነር ክኸውን ይኽእል ናይ ሕክምና ዶክተር ክኸውን ይኽእል ገለመለ ኩሉ ነገር ክኸውን ይኽእል እዩ ኩሉ ነገር ክትፈልጦ ግን ኣይትኽእልኒ ኢኻ ስለዚ ሓደ ግዜ እንታይ ክትገብር ኣለካ ነቲ ንስኻ ክትፈልጦ ትደሊ ዘለኻ ካብቶም ነቲ ጉዳይቲ ኣደ ሃየስት ለቨል ዝፃወትሉ ዘለዉ ክትሰምዕ ክትክእል ኣለካ
إيجو كحزا كايبلون كن حج كمزي نيرو كمزي كويم دبلو قال دبلو طرا دي كونسي كابتوم نتقو دايتي بجنزبومن بكابيتالومن زخدو زلو انت تماهيركا هيوتكا هيودك خانك تغير تخليخا العالم زحيلو يكونوا زنبري لهم evolution theory of evolution تايزبل زحيلو يكونوا زنبرو قلطيفهم ادابت خغبرو زغلو نغرات كاير كله قلطيفهم مسو كسمامعو زغلو انسساتاتن سباتن يوم اب عالم كربرو زغلون كقصلو زغلون يم زبلو لابنت بحيل انت زخون نيرو داينوسر زبال انسسالو قال كابتوم زحيل انسساتات نير سلامتاي صنيتو يبلو مس غزي مستي لوطنا انفايرمنت ادابت خغبر سلازي كاله كصنت كيلو كل زنريه زلنا دما نغرات يقايرالو كل نجار بزعبا كريبتو بزعبا بيتكوين زنبرك مثلا 4 عامات انا بس شانل لا يجربولني نير تطنق قطره يد بالنير ابزو انا زغن انفست غبر كابزبل دارغا كلتا عامتي قريب الله سلامتاي بعمقت مجمريا كندك زل يركم الله خانه بعد ذيك زاربو خلو انا نيري اكو سمعي خل نيري لازم اخرزي انت سمع نيري نابنت a lot of you are skeptical, a lot of you don't believe in the Bitcoin system, and that's fine. You can stay on the sidelines, but if you really want to become wealthy in the future, I would suggest you take $1 frickin' $1, buy some Bitcoins, put it in a goddamn wallet, put it fucking away. Okay, I'm sorry for swearing, but you know what? دافنشي زبال إذا بزي أكتشن 10 سنة كم زي لتزارب نيرو بيتكوين حتى $1 كلا أكتشن 10 سنة $10 $13 بقليلو يس تمهارين نيرو جا جنزبين برنن كرتب يخل نيره هنقول لك في تا انفستيجيت انت زقبر نيره نزنا قرات زك فولتون كروبان يخل نيره problem is مبزحتو مين ستريم ميديا CNN BBC سلان نسمع سكام كم زغونه سرق كم زغونه يمتزارب نيرو حكو نيرو ومي بسنك بشم بيتكوين بزح سرقي تخايدو ما حد ينزل بيتفيو بزحات سبات تسعفوا لي لهم كم زي لهم كم زي عمد اب 10 تشعته اسران كلتن كم زي بيتكوين انفست قبر لهم دوي لهم لي حجو وند دوي لهم جنزب ابزلكا وشد يبلوني حسوتيو بشم بيتكوين كريبتون ما حد سرقي زكايت زلو عند دمان حبشا نزي ايرتراوي كم دمان خال حبشاون فليط املو عمقات نايتار اس سلازي بلو بقراج ما كريبتون سلازدلي ጉድጓድ ናቲያቱ ወላ ለሐበሻ ኣብዚ ኤርትራውያን ዲም ወላ ካልኦቱን እኮ ከምዚ ናይ ክሪፕቶ ኢንቨስትመንት ክንገብረልኩም ኢሎም ብዙ ሰብ ከይማ ኣደናጊሮም ሓቀኛ ክሪፕቶ ግን ከይፈለጥካዮ ከይተረዳኻዮ ብዕምቆት ከይፈለጥካዮ እንድሕር ከይትካዮ ቅራፍ በናና ከርግፀካ ዝኽእል እዩ ምክንያቱ መንግስቲ ስለ ዘይቋፀሮን ሕጊ ስለ ዘይነበሮን ኩሉ መታለልን ሰራቕን ናቱ ዌብሳይት ገይሩ ከሽካዓካ ይኽእል ስለዚ ብውሕስነት ኢንቨስት ምግባር ልዑል ኣገዳስነት ኣለዎ ቀጻልና ዘሎ ዕቤት ተደሊኻ ብውሕስነት እዚ ሰብ እዚ ክነግር ከሎ እንተ ድሰምዖ ነይረ بعمق أنت مهرون يرى لومي كالد أبكال درجة ما خدكم جن أجاي إذا حلفني لجنة التعسنة أبتزركم كلها أنا ترايد يكون كسي كالوت كاوزع كابا إذا عبي بليونيرات كمان تجاجيم يوم سمعوا بزي. Bitcoin I sold. You know, I had a bunch of Bitcoin in my funds when I managed outside capital. You know, that's I don't know, a $3 or $4 billion mistake in growing now because my partners at the time. أزين رياض لنا شماس يذبحال بليونيريو تامونغو زل مالتيو هذا كابتوم فيسبوك مجمريا كم هذا عبي كامباني كم تخلو قدم انفست يربو مالتي مليونيرن بليونيرن كل زخانيو لذي انفستريو ان تكنولوجي قلتيف زين بسبينيرو قلتيف ان بيتكوين فليتون انفست بمقبار ما عاد جنزب زغبرينيرو جن امونغو حسابي كيره مستز نبره بزح انفستمنت ناتي شيء يبلالو فلذي اسقى حليفك كي تردا خايو ويم كيف فلت كحليفك كون غلي هيكون نحنا ابتا عودتي عبيت لي كاونت بزح سب سكاتلهم سمع من اساتهم تغاغيم زي غاغا سبيلن سغام جن تمليسكا تماهيركا كونتاتك عريخه منقد خاخ تحس تخيلكا عبلو تقبر تخليخه مجنان تهديد فخرا جهرا يكون نزي انا كم مزبلكم نعي سميعهم جورجو لسل الفلطو كنكتولينا لهم نعي تختيلهم عقل تشحن 23 زجمرو عقل تشحن 24 كان مجمريا 10 كل تنشح كلا انفسس قبر لومي 9 شو تنشح 9 شو من تنشح 100 ترقص يا تبع لا باي ذا واي كم زعب زع قديمه كريكم انا كنت تاريخ مون زي حدا رامبول يزبال حدا كابتوم ابي ريسبكتد يو بورح 3 عامتا قال لك عبتي رياليستيك زخونه فوركاستين نبلو مبر كالوت نبلا على قد كيد ندير لو زغن بتقول له زنبر سيناريو حساب ورح 3 عامتا 250 شكل بصح تخليها يجبل زلو تطنقيق يتزارب زلو مبر بعد مايك سيلر نتكونتات بغربا زكاتلو اي كبابي 30 بليون انفستمنت غيروم زلو دما ابز بس زلو شو 8 عامات حساب 10 مليون كبصح حدا بيتكوين يمزبل زلو زغا
ካብ ፅላለ ዝተበገሰ ይኮነ እቲ ኣዶፕሽን ሰባት ክጥቀመሉን ክገዝኣሉን ኣብ ጥቕሚ ክውዕል ምስ ጀመረ ናበይ ክኸይድ ከም ዝኽእል ገምጋም ገይሮም ካልኩሌት ገይሮም እዮም ምክንያቱ ኩሉ ግዜ ከነስተውዕል ክንክእል ኣለና እዚ ሰብ እዚ ክዛረብ ከሎ ኣብቲ ግዜ እቲ ጆኪ ነይሩ እዚ ሰብ እዚ ክዛረብ ከሎ $1 ነይሩ 2013 ጀምሎ ኣብቲ ግዜ እቲ ነዚ ዝኣምኖ ይነበረን ሎሚ ግን ኢንስቲትዩሽናልስ ዓበይቲ ኢንቨስተራት ኣትዮም ሞት ኩነታት መድረኽ እናተቀያየረ ልዕሊ ኩሉ ድማ ነዚ ንስማዮ ሕጂ regulation when it comes to crypto right now. How might this role change the regulation in our country? Well, the Securities and Exchange Commission, which regulates securities, has called this an unregulated security, an unregistered security. So there's that issue. And then there's another governing body, which is called the CFTC, that deals with like gold and other commodities. And they're sort of taking some ownership on the trading aspect of it. So this is part of the problem, is it's not as clear as other securities. And I think that's what the czar or እንታይና ንርኢ ዘለና ዶናልድ ትራምፕ ሓደ ፃር ዝብልዎ ወይ እውን ሓደ ፍሉይ ኣካል ናይ መንግስቲ ነዚ ዓውዲ እዚ ክቆፃፀር ዝኽእል ሰብ ክገብር ከም ዝኽእል ምክንያቱ መንግስቲ ስለ ዘይቆፃፀሮ ንፁር ሕግን ፖሊስን ስለ ዘይነበሮ ብዙሓት መታለልቲ ብዙሕ ገንዘብ ከታለሉ ክኢሎም እዮም ኣብቲ ዓውዲ እቲ እቶም ሓቀኛ ክሪፕቶ ግን ንነዊሕ እዋን ላዕልን ታሕትን ክብል ከሎት ማርኬት ትክክለኛ መንገዲ ስለ ዘለዎም እቶም ካምፓኒታትን እቲ ቢትኮይን ዲ ካልኦት ኢተሪየም ዲ ሶላና ዲ ገለመለቶም ቶም ትክክለኛ ስራሕ ዘለዎም ኣብ ዕዳጋ ድማ ተደለይቲ ላዕልን ታሕትን ክብል ከሎ የስ ላዕልን ታሕትን ኢሎም እዮም ግን ፀኒዖም መንገዶም ሒዞም እዮም ዝኸዱ ዘለዉ እቶም ኩሎም መታለልትን ናይ ስርቂ ዝነበሩ ድማ ልክዕ ከምዚ ብርቱዕ ማይ መፅኡ ንኩሉ ነቲ ሕማቕ ሰራውሩ ዘይሰደደ ምሒቑ ሒዝዎ ዝኸይድ ከምኡ ሒዝዎም ከይዱ እቶም ተሪፎም ዘለዉ ሕጂ ትክክለኛ ፖሊሲ ክወፅዩ ሕጊ ክኸውን እዩ ተቆፃፃርነትን በይናይ መንገዲ ክኸዱ ኣለዎም መንግስቲ ናይ ዶናልድ ትራምፕ ብዓብዩ ኣብኡ ኢንቨስቲጌት ክገብር ምዃኑን ፖሊሲ ከውፅእ ምዃኑን እቲ ፖሊሲ ድማ እቲ ክሪፕቶ ኢንዱስትሪ ናብቲ ዝለዓለ ደረጃ ከሰጋግሮ ምዃኑ እዩ ዝንገር ዘሎ ስለዚ ነገራት ንሪኦ ዘለና ስለምንታይ ክንዲ ዝኮይኑ ስለምንታይ ናብዚ በፂሑ ገለመለ ዘይኮነ ባክግራውንድ እቲ ፋንዳሜንታልስ ነቲ ዘሎ ዕዳጋ ክቕይሩ ዝኽእሉ ኣካይዳታት ኢኻ ክተልብብ ዘለካ ኣብ ዩቱብ ገለመለ ብዙሕ ግዜ እንታይ ትርኢ ቻርት ከምዚ ገይሩ ኣብዚ ከም ስለ ዘሎ ይገፁ ስለ ዘለዉ ናብዚ ክኸይዱ ገለመለ ዝብልኹም ሕማቕ ይብለኩም ኣለኹን መሰረቱ ግን እቲ ዝዓበየ ብከምኡ ገይሮም ንሳቶም ዝከኣል ነይሩ ተዝኾኑ ነቲ እሶም ዝገብርዎ ዘሎ ዝገብርዎ ብዙሓት እዮም ፅቡቅ ይሱ ዝያዳ ግን ኣብቲ ዝግበር ዘሎ ናይ ፖሊሲ ሽፍት ናይቲ ናይ ህዝቢ ኣካይዳ ሃገራት ዝገብርዎ ዘለዋ ስጉምቲ ኣብኡ ዝግበር ዘሎ ለውጢ እቲ ዝዓበየ ለውጢ ከምፅእ ዝኽእል እዩ ስለዚ ኩሉ ግዜ ክንጥንቀቕ ክንክእል ኣለና ነቲ ኩነታት ድማ ርኢና ክንጥቀመሉ ክንክእል ኣለና Yes, تفلتيهم أبنائي program comes along. And you could get some wider adoption to institutions because then everyone would know how to play it. So that's where we're going. So Doug, when it comes to crypto regulation, how does it stack up against the more traditional financial products that we're used to, and how would more regulation affect consumers? Yeah, so I mean, if you do get some regulations, one of the things that would happen with that strategic Bitcoin reserve that the president wants to implement is that you would then end up with a stockpile of Bitcoin. And so in massive sales, because it's a highly volatile asset, that would create some support and reduce some of the sell pressure. It also would enable some legislation to be enacted to protect consumers. You might have heard stories of people who forgot their password, lost access to their millions of dollars of crypto, whatever it may be. You get some consumer protections. Right now, it really is the Wild West out there to a degree. It's moved a little bit because there's some securities now. So بحكي صبغ زرباي دي زرب زلو تي regulation عند حرمتيو نتكونتات يغرتا عبلو تقبر له كم زخونن تي لو تتبدما جنزب نايتهم investors نايتهم جنزبهم بكريبتو invest يقبروا زلو كاب مدفعن كاب مسراقن كاب متلالن ككلا خللهم مخانون إذن تتغير دما تالوت institutions وي businessاتون نابو invest نقبروا فقط كرهبو سلو زخونو بزح جنزب ناب تعودو كأتي خليو سلازي ናይ ዶናልድ ትራምፕ ኣብቲ መጀመርያ መንግስቲ ምስ ሓዘ ክገብሮ ዝኽእል ስጉምቲ ባይ ዘ ወይ ዶናልድ ትራምፕ ስትራቴጂክ ሪዘርቭ ናይ ቢትኮይን ክገብር እዩ ስለ ዝበሃል ዘሎ ሃገራት ኮለጌና ቀዲሞማ ብብዝሒ ይገዛ ከም ዘለዋ ግን ብኮድ ይገዛ ከም ዘለዋ እዩ ዝንገር ሽመንከይ ገለፃ ሻዶ ጌረን ይገዛ ከም ዘለዋ ዝገልፅ ሓበሬታ ኣብቲ ቼይን እናረኣዩ የውፅዎ ኣለዉ ኣብታ ግዜ ከምፃልኩም እየ ብኻላ ዘራርባ ኣሜሪካ ክገብሮ እንድሕር ኮይና ብርግፅ ሃገራት ዓረብ ተቐላጢፈን ክገብሮ እየን ገንዘብ ኣለዎም መልዩ እቲ ዋጋ ድማ ንላዕሊ ክኸይድ ከም ዝኽእል ስለ ዝፈልጡ ይጥቀመሉ ኣለዉ كل زحبريتا نعاقان تايو سقمت نخطوسد تتكاملوا لك بمنقد جورجو بكورس ناي جورجو اي كون بعلي قبريتلكا ويلكم دو ات تراي تتنكركا بوحد جنزب تبقس تديهون لهم 100 قرشي 5 قرشي 300 قرشي بزي يقدس بوحد جنزب تبقس تكونتات ابي قالوا لعل لو قلب لا يكون نو ننشتي نفسنا قبركاخي ولا كسروا نجزيو كسارك واز بحالي لن تايلوكم اني
ذكرته زبال كاب زيرو تبقيسي أبز حج بس هو زلا سلازي عقلن دحر غيركا كورد غلين تحتي عقلن كتجبر لك 4 عامات أبتاع عبد كيس أنا حكا كثيرة زبها وعنكو خطك أمي بلك بفلاي دما أبتم أبي زبالو نزع حج بقلل زبالة من قدي أب كورسات ناتي ينقري من قدون يريه أنت دليهم نبت كورس تراهي وداتكم لكم حمريتا كاوكتوز تقوليهم حجي نبت زيناتات نعمل لس إذا نجرزك حلفكم هيدلني كن حجونا تري تزاريبه استغطلوني صبغت إتامتيوم توم دي بلودما بحجي كتمهارولون كتكملوني فتو تدي إلا دما ناتكم ساني أنا من قارت رايو حلافنتي. Over to Patrick Oyer, who is joining us in South Sudan. Patrick, so what are you hearing about the request by Sudan that South Sudan should stop the RSF from crossing over the border? انتهينا نرجع لنا أبدأ بسودان أجرجر أقاتي بخمس غني منجو اعتقاد جوجل وزلون منجس دبوب السودان درجة بزوح من تفنان كم غني زلجرزلو سترة هذه يكون هجرماتهم نيا RSF بحالو نايتي حميتي سراويت نابدأ بسودان قصهم كسروا خمس غلون أبو ونس أجمع كفترة خمس غلون يزبحال زلون وداينا سمين السودان ويون السودان حليف جرمان أبدأ بالسودان ون كسجر كم زغلت تسجم يزرب زلوا سكان اسمعوا أنت هم زبل زلوا ما هي تبزح زبون سلزلنا. We've seen the request. However, the government has not yet responded to that request. But of course, in the past, the government has always been saying that it does not want to be seen or be part of supporting any of the groups fighting in Sudan. So we expect that the government is going to say it will definitely not accept the RSF to cross over to South Sudan. However, in reality, in practice, that is a very difficult thing because first of all, the border between South Sudan and Sudan is porous, is not properly manned. So if this RSF were to cross, it would be very difficult to even monitor them. Or even if they cross into South Sudan's territory, it will be very difficult for the government of South Sudan, for example, to send troops to try to push them out. The government of سنتايز بالزلو بحفشة تي كنتات تي ناي RSF حيلي كي مت تصفى أنت متيو نابتي دبوب السودان قص أنت متيو تتجر مالتيو دبوب السودان نخل كلا خلا عم خمسة يبلو زين هجرات بحال هذا دبوب السودان هجريز بحال السودان ون هجريز بحال نيرو نايب حتى الدخومات هجرات مهانا خطفلت كل لكم وتهدروا عقمناتن كم هجراتي شمن هجرن قلد عينبر بفتهم نفسن كلا خلا زغلا هجرات يكونن لذي يتنا حميتي اتوق جلة ناب السودان ناب دبوب السودان قص عند حرمتيو كلا خلوة عقمي بلو من دبوب السودان سلامتاي لوح من قصة سلزغونه هيا لو تهدروا عقم سلزي بلو هجراتو دوباتو بملو كوحز زغل كابز بنصوص علي اتوق جلة كمان هجرا يكونن دمصوص له هذا اتوق جلة سراويت عزين تمتيو قد محجي سودان البشير من قصناتو كي ودا خلو قلت شنشو مثلا انا ذكرني انا نسهرك خيط كله تحري قلت سو من دي قال احنا مسوصانا توم ناي دارفور جنبر تو جله ابتير كتما ناي كارتوم اندرمان ابت منستر مكلخال مصيوم وقفتيرو منغستي سراويت ايت هاجر كيفلتهم ابرت كتما مصيوم وق جميرو لايزر كازي شماو منغستي شماو هاجر قلقلد عنبر كمز حيال زخونه منغستي ويون حيل زلو هاجر قالو مالت ايكون مبزحتهم لحلحاتهم عقمناتهم دما ازيد الروتيو كم بعفهم يمزفكروا قال مالد عنبر ابكون انك تكلم كلها يبحكي كم منغستي كم هاجر اقاومناتهم دخومي imagine اسكي قمتو ابيرترا هذا سراويت مزيو كاب سودان ديو كاب إثيوبيا دي جلس حفيلوس نسمرا كبابك بصح كتبي واتخلو دو وي وين دوبنا ايرترا مزيو هاتي اوسي حركات كجبر منغس ايرترا خفلتيو سلامتاي ايرترا كل كنتاتا بقربات كاتليا كل دوبنا ايرترا سراويت الله يبلكم يلا نامنت بكبابي فور سودان وي وين قال كابت سودان سفيع دوبنا ايرترا بوز خنق متصي خليو ايرترا كيرايتو اب كل سبوت الله واقل يبلكم يلا ግን ኤርትራ ድሉ ዝኾነ ከከላኸለላ ዝኽእል ሓይሊ ከም ዘለዎ ምፍላጥ የድሊ ብዚ መፀፀላይ ድማ ክትምክት ከም ትኽእልን ከተውፅእ ከም ትኽእልን ክድምስሶ ከም ትኽእልን ከምኡ ዝበሃል ግን የለን ኣብዚ መንግስቲ ናይ ደቡብ ሱዳን ኢቨን እቶም ናይ ሕመት ሰራዊት ተመፅኦም ክገብሮ ዝኽእል ዓቕሚ የብሉን ዓቕሚ የለን እዩ ዝብል ዘሎ ስምዑ ኣብዚ The government of South Sudan is already facing a lot of security challenges, whereby even in the Upper Nile, in the northern part of the country, for example, you have very many groups, armed groups that were previously rivals, and they have not yet been unified. They are still on their own, and they control some territory. So even these groups, if they were to make some local agreement with RSF and they join their camps, the camps of those troops, for example, we have the group known as Kit Gwang, which controls a large territory in the Upper Nile region, then the government will not have control over. So it is a very big challenge for the government of South Sudan to really سوا نزي ملميلا تفري معسكر وي مدبر ስለዝኾነ ነዚ ሃገር ብቁዕ ሰራዊት ዘለዎ ሃገር ከይነቆዎም እዩ ዕላማ ዝግበር ዘሎ ማለት እዩ ሓደ ሃገር እኮ ሃገር ዘብሎ ሰራዊት እንተለዎ ከምዛ ቀዲምና ዝበልና ህዝቢ እንተለዎ መንግስቲ እንተለዎ መሬት እንተለዎ ነዚ ሰራዊት ይብልካ እንተልካ ሃገር ኣይኮንካ ማለት እዩ እቲ ዝገርም እዞም ሰባት እዚኦም መንግስትና ሓደ መዓልቲ ሰባ የደኒ ኣደስኪለ ኣለኹ ወዲእ ኣለኹ ተዝብል ነይሩ ብኡዶ ወይ በሉ
ሃገርኩም ሰላም እንዲ እንታይ መንግስት አለይኩም ብለና ነይሩ ስለዚ ተሸዋሃቶም ዝውዳ አይኮኑን እኮ ካበዲ ነቂል ተፈላለየ ሸርሕታት እኮ ነይሩ እዚ ገታታት ዝግበር ዘለኮ ክሳብ ግብረ ሽበራ መዊልኩም ኮይና ተባሂልና ግብረ ሽበራ ደሞ ዊልና ኣብ መወዳእታ ከባዕላቶም ጌጋ እዩ ነይሩ ተባሂሉ 2018 እኮ ከምዚ ኢለ ገይሮም ትገረ እንታይ ስለ ዝረኸቡ ስለ ሰኣኑ ሕጂ እውን መቐፀልታ ናት እዩ ስለዚ ሓደ ሃገር ዘብሎ እዞም ዝበልናዮም ረቑሒታት እንተለዎ ማለት እዩ ሰባ ከዓ ነዚ ሰራዊት ከይትምልምል ተባሂሉ እዩ ተቐነብኣ ሕጂ ዝግበር ዘሎ ማለት እዩ ኦኬ ሕጂ ኣብቲ ቁም ነገር ናይቲ ሳቶም ዛረብዎ ዘለዎ ጠቐኔታት እንድሕር መፂና ሓደ ሃገር እንድሕር ክበሃል ኮይኑ ነዚኦም እንድሕር ወኒኒ ኢልና ኣለና ነዚኦም ከይንውንን ሓደ ካብኡ ሕጂ ነዚ ሰራዊት ከምዘየለ ይገብርዎ ኣለዉ ማለት እዩ እንታይ እቲ ሓድነትና እቲ ቀንዲ መኸተ ኮይንዎም ዘለዎም ብዝሕና ይኮነ ኣፅዋር ስለ ዘለና ብሲ ስለ ዘለና እውን ኣይኮንና ተዓዊትና ብሓድነትና ኢና ስለዚ እዚ ስለ ዘስግኦም ህዝቢ ኤርትራ ሓድነት ቀፃልነት ክህልዎም እዩ ከዓ መንእሰይ ኤርትራ ኣብ ሰባ ተቐንዲ መልማሊትን ዓንዲ ማእከል ናይዚ ክብርታትን ባህሊ ናይ ህዝቡን ንመንእሰይ መልሚላ ተፍሪ ስለ ዝኾነት ነዚኣ ክቆፅዋ ክእሉ ኣለዎ እቲ ዕላማ እዚ መንእሰያትና ብኣሽሓት ክፍልፍሉ ከለዉ ብባህሎምን ክብርታቶምን ብሞያውን ኣካዳሚያውን ትምህርቲ ብዓብዩ ከዓ እቲ ወታደራዊ ዲስፕሊን ተመልሚሎም በሽሓት ክወፁ ከለዉ ፀላእትና ደም ዓይኖም ደም ይስመልእ ስለዚ እዚ ይጥቀን ሳዋ ድማ እዚ ስለ ዝኾነ እዩ ከምኡ ስለ ዝኾነ ሕጂ ንሳዋ ከም መቐፀልታ ናይቲ ካልእ ግፍዕታትን ኣብ ልዕልና ዝገብሮ ዘለዉ እገዳታትን ሕልኮታትን ብሽም ዲሞክራሲ ብሽም መሰል ብሽም ካልእ ግዳይ ገይሮማ ዘለዉ ንሳዋ ንሱ መቐፀልታ ናይቲ ካልእ ጠቐኔታት ማለት እዩ ኩሉ ግዜ ኤግዛክትሊ ኩሉ ግዜ ሃገር ሓያል ንኸይከውን ዝጥቀምሉ ታክቲክ ክንፈልጥ ክንክእል ኣለና ስለዚ ግዳይ ናይቲ ዝገብርዎ የዋህነት ወይ እውን ሓልዮት ናይ ህዝቢ ዘለዎም ኮይኖም ዝገብርዎ ታክቲክ ብድሕሪ መጋረጃ እንታይ ዓይነት ዕላማ ከሳልጡ ስለ ዝደልዮም ብዝተፈላለየ መንገዲ ንመንእሰይ ናይ ኤርትራ ንምትላል ኩሉ ዓይነት ታክቲክ እዮም ዝጥብጡ ከተስተውዕል ግን ክትክእል ኣለካ ሕጂ ብቅድሜኻ ዝረኣየካ ዘሎ ዘይኮነስ ብድሕሪ መጋረጃ እንታይ እዩ ዝፃወደልካ ዘሎ ነዚ እንተፈሊጥካ ጥራይኻ ሓደ ሓያል ሃገር ንኽትምስርት ሓያል ትካል ንኽትምስርት ሓያል ሕርሻ ንኽትምስርት ዋጋ ከይከፈልካ ይኸውን እዩ ዝብለካ ሓሳዊ ጥራይ እዩ በቋራጭ ይኸውን እዩ ዝብለካ ሓሳዊ ጥራይ ዋጋ ክትከፍለሉ ትክእል ኣለካ ዋጋ ዘይትኸፍለሉ ዓብ ነገር ክስራሕ ኣይክእልን እዩ ነቲ ዋጋ ዝኸፍል ዘሎ ድማ ኩሉ ግዜ እቲ ዝዓበየ ፅቡቕ ነገር ይፍጠር ስለ ዘሎ ክዕንቅፍዎ እንተኮይኖም እንታይ እዩ ጌጋ ኢኻ ትገብር ዘለኻ ኣብ ጌጋ ቦታ ኢኻ ዘለኻ ብምባል ነቲ ሃገራዊ ስምዒት ኣሊኻ ግላዊ ስምዒት ከም ዝትክኦ ብምግባር ግላዊ ረብሓ ከም ዝትክኦ ብምግባር እቲ ታክቲክ ይሰርሕ እዩ ኤውሮፓውያን ትሪእዎም ዘለዎም ነቲ ሃገራዊ ስምዒት ኣልዮም ግላዊ ስምዒት ወይ እውን ኢንዲቪጁዋል ኢንተረስትስ እዮም ኣብ ቅድሚት ኣምፅኦም ዘለዉ ንዓታቶም ግን የዋፅኦም እዩ ቀደም ገይሮም እዮም ሃገራዊ ስምዒት ከለዎም ሃገሮም ሃኒፆም እዮም ኣሜሪካ ስቲል እቲ ሃገራዊ ስምዒት ከም ዘድልዮም ይፈልጡ እዮም ንኤውሮፓውያን ግን ተፃዊቶምሎም እዮም ንሳቶም ሃገራዊ ስምዒት ዓቂቦም ኤውሮፓ ሃገራዊ ስምዒት ገዲፎም ግሎባሊስትስ ዓለም ኩሉናይ ገለመለ ገለ ዝበለ ኣተሓሳስባ ከም ዝነግስን ሰራዊት የድልየኩም ወታደራት የድልየኩም ዓቕሚ የድልየኩም ብምባል እዚ ናይ ሰላማዊ ዓይነት ኣካይዳ ዝመስል ግን ብድሕሪ መጋረጃ ኣብ መፃወድያ ናቶም ክእትውካ ዝኽእሉ ምስኣተኻ ድማ ቀባሕባሕ ኢልካ ጥራይ ክትተርፈሉ ትኽእል ህያው ኣብነት ስልጡን ዓለም ኤውሮፓ ኣብዚ እዋን እዚ ወታደራዊ ዓቕሚ ናቱ ድሩዝ ስለ ዝኾነ ኣሜሪካ ብዝበለቶም ሕራይ በዚ ፅረፍ እንድሕር ኢሎሞም ክንደይ ሜትሮ ኢና ክንፀድፍ ጥራይ እዮም ዝብሉ ዘለዉ ስለምንታይ ዝብል ሕቶ ከምዚ ይህሉ ገይሮሞ ኣስተውዒልና ክንርኢ ክንክእል ኣለና ንመለስ ካልእ ኣጀንዳታት ከንታይ ይመስል ኦኬ ናጊብ መሰከንድ ዝተፈላለየ ሓበሬታ ናብኩም ክኸይደ ኣብዚ ሓደ ካብቲ ዝብልዎ ዘለዉ ንሳቶም እስከዚያ ንስማዕ ብዙሕ ኣጀንዳታት እንዲ ዘለኒ ነናይ ከም ንገብር ግን ቅድም ክንርኢ ክንክእል ኣለና ምክንያቱ ጂኦ ስትራቴጂክ ነገር ሁሌም አሳሳቢ ነው። ኢትዮጵያ የምትገኝበት ቀይ ባህርና አባይ ሸለቆ ሁለቱም ውሃ አካላት ናቸው። ሁለቱም የሚገናኙ ናቸው። ፈሶ ወደ ሜዲተራኒያን ሲና ወደ ቀይ ባህር ነው የሚያዞረው የኛም ወንዝ እና እነዚህ ነገሮችን ስናስብ ኢትዮጵያ ስትራቴጂክሊ ከነዚህ የውሃ አካላት ተነጥላ የምትታይ አይነት አለ። ታሪካዊ ዳራውን ብናይ ቀይ ባህር የዓለም ታሪክ መነሻ ነው ማለት ይቻላል። ምክንያቱም ስልጣኔዎች በሙሉ የተራኮቱበት ቦታ ስለሆነ ብዙ ታሪክ አለው። ሺዎች ዓመቶች ታሪክ አለው ነውና ታላላቅ ነገስታት መሪዎች በሙሉ ብዙ ታሪክ የሚነገርለት ስለሆነ ቀይ ባህር በጣም አንገብጋቢና አስፈላጊ የታሪክ
ክስተት ተላልፊያ የዛ አካባቢን ከያዙት ጋራ በሙሉ የደም ትስስር አለ። አፋሮችን ብንወስድ በጠቅላላ የቀይ ባህርን አካባቢ የሚይዙ ናቸውና አፋሮቹ ደግሞ አጠቃላይ ምንጫቸው መሰረታቸው ኢትዮጵያ ናትና በዚህ ስናየው ተነጠልን የሚለው ስሜት ይከብደኛል። የፖለቲካ እንጂ አሁን ያለን እንታይና ንሪ ዘለና ብዙ ሰብ ብግርህና ወይ በአቃሊሉ ዝርዮ እዩ ዓፋር ዝበሃል ኣብ ኢትዮጵያ ምናልባት ካባይን ላዕሊ ትፈልጥዎ ክትህልዎ ትኽእሉ እዮም ሓደ ካብቲ ዝተረስዐ ክልል ናይ ኢትዮጵያ እዩ ኣብ ፖለቲካ ይኹን ኣብ ቁጠባ ይኹን ዘየለ ሕብረተሰብ እንተሎ ዓፋር እዩ ንዓመታት ብዛዕባ ናይ ዓፋር ፖለቲካ ተዛሪቦምን ሓሲቦምን ኣይፈልጡን እዮም ንኣብነት ካብ ኣዲስ ኣበባ ተበጊስካ ንትግራይ ክትከይድ ከለኻ ኣጋጣማና ብመኪና ስለ ዝኸድ ካብ ገለ ፖይንት ካብቲ ናይ ኢትዮጵያ ኣዲስ ኣበባ ከባቢ ውፅእ ምስ በልካ ክሳብ ኣብቲ ናይ ትግራይ ራያ ገለመለ ዝብልዎ ቦታ ናይ ዓፋር መንገዲ ስለ ዘሎ ወላ ሓንቲ እኳ ዘየለ እወ ኣፃሚ እዩ ሰሃራዊት ቦታ ግን ናይ ምዕባለ ጩራ ዝበሃል የለና ድሕሪኡ ንመጀመርያ ኣብቲ ከባቢ ራያ ናይ ክልል ትግራይ ምስ ከድካ ኣብኡ ትሪኦ እቲ ምዕባለ ገዛውቲ ፓላሶ ድዩ ገለመለ ድሓን ዝኾነ ምዕባለታት ኣብኡ ትሪኢ ኮምፕሊት ዝተረስዕ ሕብረተሰብ እዩ ሕጂ ግን ምስ ኣፍ ደገ ባሕሪ ምትሓሓዝ ስለ ዘሎ ዓፋራውያን ዜጋታት ናይ ዓፋር ብላብላ ዝብል ዘረባ ክደጋገም ንሪኦ ኣለና ካልእ ታሪክ ናይ ቀይሕ ባሕሪ ኣገዳስነት ኣለዎ ስልጣኔታት ናይ ታሪክ ገለመለ ኩሉ እዚ ነቲ ሓድሽ ወለዶናቶም እንታይ ገብርዎ እዮም ዝደልዩ ዘለዉ ዝግብኣካ እዩ እዚ ምናልባት ሎሚ ምስቲ ዘሎናዮ ኩነታት እዚ ኻ እንታይ እዩ ውሽጣዊ ፀገምናቶም ብዙሕ ስለ ዘሎ ነቲ ውሽጣዊ ፀገም ክፈትሕዎ ስለ ዘይከኣሉ እቲ ዝዓበየ ዲቤትን ዲስካሽንን ዘድልዮ ዝነበረ ውሽጣዊ ጉዳዮም እዩ ንዕኡ ክፈትሕዎ ስለ ዘይከኣሉ እንታይ ገብሩ ደሊ ኣለዉ ንዑ ገዲፍካ እዚ ኩሉ ፀገም ወሪድና ዘሎ ኣፍ ደገ ባሕሪ እንተዘልወና ምተፈትሐ ነይሩ ስለዚ ኣፍ ደገ ባሕሪ ስለ ዝጎደለካ እዩ ዝብል መልእኽትን ምትሕልላፍ እዩ እዚ ኸ ነታ ኣተሓሳስባ ምስ ግዜ እንተቐይርካዮ ሓደገኛነቱ ላዕሊ እዩ ዘይናትካ ፀጋታት ይግባኣካ እናበልካ ንህዝቢ ድሕሪ መልሚልካዮ ኣብ ገለ ፖይንት እቲ ንእሽተይ ወለዶ ይግባኣኒ ዝብል መንፈስ ሒዙ ንውግእ ክትፅውዖ ከለኻ ኣይቃወመካን እዩ ስለዚ እዚ ምድላዋት ነቲ ሓደጋ ክመፅእ ዝኽእል ከም ምዃኑ ክንግንዘብ ክንክእል ኣለና እቲ ክውንነት ግን ንሕና ድማ እቲ ክውንነት ናቶም ኢና ክንርዳ ኣለና ኣብ ሪያሊቲ ንሳቶም ዘለዎ እቲ ኣብ ዝኽተሎ ዘሎ መንገዲ ብኩሉ ኣብቲ ውሽጢ ዓዲ ሽግር ይፍጠር ከም ዘሎ ናዕቢ ድሕሪ ናዕቢ እዚ ንሪኦ ዘለና ሰላማዊ ሰልፊ ኣብ ብዙሕ ክልል ኣምሓራ ዝግበር ዘሎ ጀኖሳይዳዊ ኩናት ወይ እውን ህልቂት ይፍፀም ኣሎ ዝብል እምነት ስለ ዘለዎም ኣብ ኩሉ በብግዚኡ ከምዚ ነገር ይካየድ ከም ዘሎን ብዙሕ ዕግርገር ዘይምርግጋእ ብዙሕ ፀገማት ከም ዘለዎም ኣብ ውሽጦም ኣብ ደገ እውን እንተኾነ ኣብይ ኣሕመድ እዚ ዘጋጥሞ ዘሎ Hello everybody, my name is Galila Kabeda and I'm here to discuss the ongoing genocidal war waged against the Amhara people in Ethiopia, which has been escalating for over a year. This conflict, initiated by Prime Minister Abiy Ahmed regime, has targeted civilians across the Amhara region through brutal military offenses, drone strikes, mass arrests. ናይ ኣብይ ኣሕመድ ሎቢ ኣንጻሩ ይግበር ከም ዘሎን ብተደጋጋሚ ህዝቢ ኣምሓራ ኣብ ኩሉ ወደን ኣብ ኤውሮጳ ኣብ ኣሜሪካ ኣብ ዝተፈላለየ ስቴትስ ኣብ ኤውሮጳ ኣብ ዝተፈላለየ ከተማታት ኣብ ዝረኽብዎ መድረኽ ኢቨን ኣብ ኤግዚቢሽናት ዩኤኢ ይሕግዝ ኣሎ ኢዱ ይእትሎ ረብሓታቱ የሳልጥ ኣሎ ኣብዚ ቦታ ኣብዚ ኩናት እዚ ብዙሕ ምትእትታው እናገበሩ ዕግርግር ይፈጥሩ ኣሎ ብዝብል ሰፊሕ ዝኾነ ተቃውሞ ይግበር ከም ዘሎ ብተደጋጋሚ ኣብዚ እውን ክዝረብ ሰሚዕና ኣለና ሓደ ካቡ እንታይ ትደሊ ዘላ ኢማራት ስለምንታይ ክንድዚ ምትእትታው ክትገብር ትመርፅ ዘላ ናበይ ንምብፃሕ ይኸ ሁሉ ዝግበር ዘሎ እስከብዚ ያስምዕዎ ንሽተይ ጣልቃ ገብነት እጇ ኢትዮጵያን እስከ ማፍረስ የሚደርስ ነው ወይ? በፖለቲካው በኢኮኖሚው ጣልቃ ገብነቷስ ምን ደረጃ ላይ ሊደርስ ይችላል? አሁን ያፈጠጡ ነገሮች እየመጡ ነው። አሁን በአማራ ክልል ጦርነት ውስጥ እጇ እንዳለበት በብዙ ነገር ማስረጃዎች እየወጡ ነው። ኢኮኖሚውን እንዴት አድርጋ እየተቆጣጠረች እንዳለች ይሄ ወርቅ ንግዱን አጠቃላይ ሁኔታውን እንዴት ወደ ተባበሩት አረብ ኤሚሬትስ እየፈሰሰ እንዳለ ማስረጃዎች እየወጡ ነው። በቅርቡም አንድ የወጣ ዓለም አቀፍ ሪፖርትንም ተመልክተናል። ዋና መጨረሻ ላይ የምትገዛበት መጠን ምን ያህል እንደሆነ አይታወቅም። ወርቁን የምትወስደው እሷ ናት። ኢትዮጵያ ውስጥ በጣም ብዙ ማዕድናት አሉ። እንታይና ንርኢ ዘለና ኢማራት ትበሃል ሃገር ኣብ ቀርኒ ኣፍሪካ ብሓፈሻ በአፍሪካ ኣብ ቀርኒ ኣፍሪካ ድማ ልዑል ዝኾነ ፀቕጢ ትገብር ዘላ ምትእትታው ትገብር ዘላ ሃገር ኢና ንርኢ ዘለና
كل ورق أب قرن أفريقيا زلوا بجك كان يرترا إماراتيا تجوزو زلا فعلى عشي قدما قال لك هبتم عبيتي ناي ورقي إكسبورت تجبر حجري أخوينا زلا أب UAE عبي فابريكا ناي ورق خمس زلوهم كمحمد كوين متيو تمت أريو زعبي عداقة ناي ورق لهم ولا على دبي تخيل كاتي جولد ماركت بهالك تري خلها بتوريست سرقة ناترا سكاي زخيت عبي ناي توريزم ناي ورقي سيكتر كم زلا وين أندري كبيز متى زور كسي دبي وين UAE ورق سلا زلا وايكون كاب أفريقيا السودان زلوا ناي ورق بوتات السودان UAE كم تقاصروا بتوجن حميت زلويو إمارات يتقاصروا يبال نا إثيوبيا زخلو زجبر زلو برق دبل جزاو تتسرح زلو كابيد مس زلو تجنزم تهلكا UAE أفان تجبر زلا يمزبلو نتكالي أجرجر زلو دما وتهدروا عام تحجزو خمزلا كمون أبعل سوماليا دي أكالك أرنافيكا زوت زلو وركي زيادة أب إمارات كم زخي زلو إرترا تريا سجاتاتا ملبو ملو تقصاصي رازلا كمون ولا تناف تجري زلو وركونكو أب تجزي كوينات يخون بقلب استفل عليه من قدي ناب إمارات كيدي شيء كم زنبرة يوزي يزنقل تلزي أب وركي أبي إيد زلو وها أب أفريقيا بمنصر متتتاونات هذا ما كم زكالة بجنزبات رادي كورس وتهدروا متتتاو كتجبرون دحر زي تبل حجر نزو كناتات زد ما سيريس لحزاتو زل حجرنا نرزلنا نابي جزء كم الرحيل أبتزو باز اللواء الوا ساكندي كم زكاة ولا بليبيا عند حرقنا تأجتاتنا ليبيا ون أبتك أنت تأجتات زلوا عب متتتاو كم زلوا هنا نرزلنا ብዙ አንጦራብቶች አሉ ገና ያልተነኩ ስለዚህ አይኗን ተክላለች እስከምን ርቀት ልትሄድ ትችላለች ምናልባት የጃዙር ቀኝ ገዣችን የመጪው ጊዜ አስተዳዳሪያችን ጌታችን እሷ ልትሆን ትችላለች በጣም انتاي كتاب ماسي نابي علامات اقاتات موساد رايدي ولا بيدا ازورون جزائتنا اثيوبيا تكون تخل انتاي يوز قدايزي نزبل ان بروفيسور محمد حسن يحط له بروفيسور حركابتهم زعبا اثيوبيا زعبا قرن افريقيا امقتنا تاريخ زلو مرداتا زلو ጥሩ ጥያቄ እሷ እስከዘረፈች ድረስ መቀጠል ትችላለች ጥያቄው የሚመጣው የሚያዘረፈው ክፍል ምን ያህል ይሄንን ሀገር መቆጣጠር ይችላል በመሬት ላይ የሚካሄደው ነገር በጣም ብዙ ሊያቆየው የማይችል ሲቹዌሽን ነው የሚንጸባረቀው ያለው አሁን የቀረው ቢኖር እነዛ የተለያዩትን ገመዶች ማስተሳሰር የሚችል አዲስ አመለካከት ያለው አዲስ ህብረተሰባዊ እና ቢዩት بحفشة UAE كسب معات ياخد قصة تخل نزبل حتى دمان تايب لالو UAE كسب تسبق زاد تسبق له كسب ترى ربحت له كنت قصة ليه تقول دايز بلزلو إمارات دما تي ناي أبي أحمد دما حركاتهم أبتزوباتي ببزح وقت تنتشيل خلو ملو بملو زكلا خلو زدقفون زلو حيلن تلو ناي إمارات سلو زخونة نوع قدي فينا بحالك خيز خلا يكونن مرجعات ونيا بلون بحفشة جن ناي إمارات كايدا أبتزوباتي حركاتي التحساسابي وعزينا نرزلنا ربحة انتي كبرك خمس غلز أكثر ربحة زلوا ميم كن يأخلني زبحال كم زي لا ربحة بزح سقطها زلوا أبزوانزي أبزي وصايون قطباناتا بخال من قد يحبلو يدبال جن again زي أي سعادو زقبرو وزن برو تاكتيك ملو بملو زتلابسته أبو دما بسفي تسرح زل هجرنا نرزلنا إرترا دما كابس كوناتات زي قلل زبالتنا نرزلنا أجي نغيد أبتو قربيتنا مسانا ونركب كل وزخ الحبريتات فلاي كابتو قرايز مز حشوية بزح كان رأس لزخونا هنا أقدم حدا نقر رأيكم نيرة أبزي رأيكم أسألكم يا خم زتري وزلهم نا إثيوبيا هجروا مزموري زمر زلا أبتقرأ يا مغلز نبريو بزحات كابتن بوليتيكانيات نا إتقرأ حفيلهم حدا دما كل تديم سلسة دما أبتقرأ مزمور نا إثيوبيا حفاي بلون زي أزارة بخوينك أنينيرو بزعبا الزقاتمه بعلاتهم كزارة بخلوس كابز سمعوهم فيدراليستس ويفقاريان إثيوبيا إثيوبيا يعدنا خطبلون ناو إثيوبيا خطملسو تقراي بينا تطاو كتب كم زي تخيل بزمسل من قدي فيدرال إثيوبيا خعري ويوحفت لنا ويوسبل لنا استفلالو مشمول منطق علاتنا تطعمكا as if حق خمزي أو إثيوبيا حفت خلي خلو والله سرعات كله نحفت خفيف زقبرو من قدي سبل لنا والله سبنا نقبل من قد خما يكون يكوه قاس قبا سبل لنا هفتل لنا متاي نقبل حزون نفت خرطي تتيخنا معدل لنا حزون كم بيهر تتقليلنا أقوينا نارزين نسمع له مدرخ نامنا إثيوبيا مدرخ نكد يتصبح له
أنا زقرمني آخر هذا جزيتي بوليتيكاوي أجرجر أبتكراي زلو أبزانش تيكل زلو كتريو خلها زي أكايدا ناي بوليتيكا كفوت ويون ناي ديمقراسي أكايدا زبلو كند منتاي حدقا كم تسألك خمسة تقراي زبال هجر ويون بتحدق يري الكون شمال زبال هجر كل تيري رايو تقراي زبز حق فالناتو تقرينيا تزارابي تديهم اللغة زبز حق فالناتو كريستنا ሃይማኖት ኦርቶዶክስ ከሆነ خلي ብዙ ዘተሓዘሎ ኣብ ንሽተይ ቦታ ዘለዩ እቲ ዲሞክራሲ ዝበሃል ግን ኣብ ክንደይ ነጥቢ ክመቕለካ ከም ዝኽእል ኣብዚ ንርኢ ኣለና ሶማልያ እንድሕር ከድካ ኩላቶም ቋንቋ ሶማልያ ዝዛረቡ ዝበዝሑ ድማ 100 ክብል ኣይክእልን ግን ዝበዝሑ እምነት ምስልምና እዮም እንታይ እዩ ዝኹሉ ሓሸውየ ዝብሎም ዘሎ እቲ ዲሞክራሲ ዝበሃል ምስ ፀቢብ ኣተሓሳስባ ክሰርሕ ዝኽእል ሞዴል ከም ዘይኮነ ኢኻ ትርኢ ዲሞክራሲ ንቅሓት ናይ ህዝቢ ላዕሊ ደረጃ ምስከደውን ሓደጋ ምዃኑ ንሪኢ ኣለና ኣብ ኣሜሪካ ይኹን ኣብ ኤውሮጳ ስለምንታይ ሰባት ግላዊ ረብሓናቶም ክንምንታይ ንቅሓት ኣለዎም ኣብ ግላዊ ረብሓናቶም ነቲ ሃገር ክጠቅም ዝኽእል ወይ እውን ነቲ ኣብ ነዊሕ እዋን ክጠቕመካ ዝኽእል ውሳነ ክውስኑ ይክእሉን እዮም ናይ ሎሚ ረብሓናቶም ከገድሶም ይኽእል እዩ ስለዚ እቲ ዲሞክራሲ ዝበሃል ሃገራውነት ኣብ ዘይብሉ ንቅሓት ላዕሊ ኣብ ዘይኮነሉ ክሰርሕ ከም ዘይክእል ኢና ንርኢ ዘለና እዞም ትግራይ ትማል ካብ ኩናት እዮም ወፂኦም ማዓሰብ ብዙሕ ሰብ ተጎዲዩ ብዙሕ ሰብ ኣብ ስንክልናን ስነ ኣእምሮዊ ፀገምን ኣጋጢሞ እዩ ዝበሃል ዘሎ ኤግዛክትሊ ካብታ ዝወፁላ ክሳብ ሕጂ ብዛዕባ ናይ ስልጣን ጉዳይ ክባልዑ ኢና ንሪኦም ዘለና እቲ ዲሞክራሲ ዝበሃል በዚ ናይ ምዕራባዊ ኣተሓሳስባ ክትከዶ ከለካ ኣብዚ ኣፍሪካ ዝበሃል ናብ ህልቂትን ናብ ድኽነትን ናብ ፀገምን ናብ ሓሸውየን ዳይ ክወዘካ ዝኽእል እምበር ናብ ምዕባለ ክወዘካ ይክእልኒ you just give me one example ሓንቲ ሃገር ሃቡኒ እዚ ዲሞክራሲያዊ ናይ ምዕራባዊ ኣካይዳ ተጠቂማ ኣብ ኣፍሪካ ፅቡቅ ትኸይድ ኣላ ትበሃል ታዚ ሓሸ ትኸይድ ኣላ ኣብ ኣፍሪካ ትበሃል መን እያ رواندا ሓደ ንጹር ዝኾነ መራሒ ኣለዋ መርሕነትናታ ድማ ንነዊሕ ራእዩ ስለ ዘለዎ ኣብ ዝተፈላለየ ዓውዲ ለውጢ ይገብር ኣሎ እቲ ዲሞክራሲ ሓውሲ ዲሞክራሲ ኣለዎ ምርጫ ኣለዎም ገለመለ ገለ ክትብል ትኽእል ኢኻ ግን ብዙሓትካ ካልእ ርእይቶ እውን ኣለዎ ሓፈሻ ኣብ ኣፍሪካ እቲ ንቅሓት ናይቲ ህዝቢ ክሳብ ዘይበረኸ እዚ ዲሞክራሲ ዶ ብሽም ዲሞክራሲ ዝበሃል ሸቐጥ ነቲ ህዝቢ መመሊሱ ከመቓቕሎ ክነብር ተዘይኮይኑ ፋይዳ ከም ዘይብሉ ካብ መዓልቲ ናብ መዓልቲ ንሰምዖ ዘለና ኢና ስምዑ ኣምስኻ ይኮነስ بكل منجد كل نجار تقاطعيرو ميدياس درفس قطمس حرشاس قطواس كل عين نجار تقاطعيرو تصطتاس تقاطعيرو كابناي ول قرب حوطاي اذا بهالو تكم يدل حيل مخانو بتكبر استرغاغصلي ينقفلو ملؤ تخلت ኣብ ተፈናቀልቲ ምምላስ ንግበር ملؤ تخلت ኣብ ጸልምቲ ራያ ዝተርኣዩ ሽግራት ምፍታሕ ንግበር ዲዲአር እውን እንተኾነ ኣፈጻጽማ ንጸጥታና ስጋት ዘይፈጥር መንገዲ ንግበሮ ኢልና ዘቐመጥናዮም ስትራቴጂታት ንጎኒ ገዲፍካ من نابزاون بريمزا زغبر طعم حدغኛ መንቀሳቀሳት ምስ መንግስቲ ፌደራል ፖለቲካዊ ልዝብ ተጠናኺሩ ከይኸይድን ስምዕ ሰላም ፕሪቶሪያ መሊኡ ከይትግበርን እውን እንቅፋት ኮይናለ ይብሉ ፕሬዝዳንት ጌታቸው ኣብ መግለጺኦም ሕወሓት ንኽልተ ተመቂሉ ኣሎ ዋላ ንኽልተ ተመቀለልና ወሲና ከምቲ ጉባኤ ገይረ ኣለኹ ዝብል ፕሬዝዳንት ገብረ ሚካኤል ዘይተረኸቡሎም ናይ ትግራይ ፌደራል ውራይ መልእኽቱ ኣዘራረቡ ኮይነሎም ቀደሙን በአቶ ጌታቸው ረዳ ዝምራሕ ጉጅለ ልኡኽ ሰላም ትግራይ ታሪኻዊ ስምምዕነት ሰላም ነቲ ዝካየድ سنتين أن رجالنا أب تجري بجحت delegation هاي international community أتيو تي بريتوريا وقول نكتكبر دفي تكبر كم زلون ستيل أب توشتي ناي تجري اللي زلوا حشويجن مع لبك كم زي رغبن متمسس هالي ناي تجري قبلوا خلوا نعم حرد ما نسمع راكل ላይ ባለው ትግል እኔ የፋኖ ትግል ነው የሚል ስም የለ የአማራ ህዝብ ትግል ይሄ ትግል ደግሞ የመጣው ባለፉት 50 ዓመታት በተደረገ የፖለቲካል ናሬቲቭ አማራ በጨቋኝ ብሔር ተይዞ ወይም ማንነት ተይዞ በህገ መንግስት የታገዘ ሲስተሚክ ህግ የተዋቀረለት እና አንድን ማንነት ለይቶ ለማጥቃት በሚመስል መንገድ በተደራጀ መንገድ ባለፉት 50 ዓመታት በንግግርም በተግባርም ሲሰራ ኖር አሌ ሊባል የማይችልባቸው እጅግ ዘግናኝ ጭፍጨፋዎች ተደርገዋል ሸዋ በጣም በተደጋጋሚ እንደምነግርህ ለኔ ሀገር ማለት ሰው ነው መሬቱ እየተቆረሰ ብቻ ሲሄድ አይደለም እንታይም ዝብል ዘሎ ኣብ ልዕሊ ማሕራ ብርቱዕ ገበናት ከም ዝተፈጸመ እቲ ሲስተሚክ አንዛ ወይውን እቲ ዝነበረ ስርዓታት ኣብ ዝሓለፈ 50 ዓመት ኣብ ልዕሊ ህዝቢ ኣምሓራ ኣብ ስልጣን ኣብ ዘይነበርናሉ ብዙሕ ገበናት ተፈጺሙ ከም ዘሎ ዝብል ቅርሕንቲ ከም ዘሎ ኢና ንርኢ ዘለና ስለዚ ተሮኦም እዮም ጽበዩ ዘሎ ማሕራ ህዝቢ ኣምሓራ እውን እቲ ስልጣን ከም ዘሮሞ ዘለዎ ተሮኦም ተጸቢዮም ዝሓዝዎ ኣገይ ናይ ኢትዮጵያ መጻኢ እንታይ ከም ዝመስል ካብዚ ኻትርኢ ቶም ተረኛታት ቶም ካልኦት ከምዚ ኢሎም ዘይዛረቡ ዘሎ ናይ ደቡብ ህዝቢ ናይ ሶማል ህዝቢ ናይ ዓፋር ህዝቢ ድማ ተሮኦም እዮም ጽበዩ ዘሎ ስለዚ በብተራ በብዓለይትካ መጺኻ ኣብቲ ስልጣን ምስ ኮፍ ምስ በልካ
ናትካ ቦታ ጥራይካ ተልምዕ ነቲ ካልእ ድማ ዝበደለካ ድማ ሕኔኻ ትፈድየሉ ኣካይዳ ኢና ንርኢ ዘለና ካብዛ ተሓሳስባ እዚ ክንወፅእ ንክእል ኣለና እስከዛ ዘረባ እዚኣ ስምዕዋ ናይ ኣብ ከባቢና ዘሎ ኩነታት እንድሕሪ ንዛረብ ኮይና ግዜ ክወስደልና ስለ ዝኽእል ምናልባት ዘይፍለጥ ነገር እውን ስለ ዘየለ ካብዚ ሕጂ ዘለዎ መሊሱ እና ተሓላለኸ ዝኸይድ ኩነታት ጥራይና ክንፅበ ንኽእል ኣብ ሱዳን ዘሎ ኩነታት ይኹን ኣብ ካልእ ኣብ ጎረባብትና ዘሎ ኩነታት ንዓና ብኸመይ ይፀልወና ናይ ገዛና ዕዮ ጌርና እንተፀኒሕና ንከምዚኦም ዝኣመሰሉ ሓጎስ ጎፃት ናይ ምፅዋር ዘሎ ዓቕምና እናሓየለ ኸውን ድሮ ዓቕሚ ኣለና ኢልና ክንዛረብ ንኽእል ኩሉ ግዜ ግን ንድህለለሉ ነገር ስለ ዘይኮነ ብተደጋጋሚ ንዛረበሉ ከዓ ዘቤታዊ ርግኣት ወይ ከዓ ናይ ውሽጥና ርግኣት ምስ ናይ ጎደቦና ርግኣት ዝተኣሳሰር ስለ ዝኾነ ጎደቦና ድላይ ይኹን ሓዊ እተዎ ዕልቕልቕ ይኹን ንሕና ግድሸናኒ ጥራይ ንሕና እንኳዕ ሰላምን ርግኣትን ሃለወና ኢልና ንበይና ክንነብር ኢልና እውን ክንሓስብ ኣይንኽእልን ስለዚ እቲ ናይ ውሽጥና ኩነታት እናስራሕና ከለና እቲ ከባቢና እውን ብዝተኻእለ መጠን ከም ዝረጋጋእ ክንገብር እቲ ዘሎ ዕድላት ፍርቂ ፍርቂ 50-50 ስለ ዝኾነ በቲ ሓደ ተስፋ ዝህቡ ምዕባሌታት ኣለዉ በቲ ሓደ ወገን ከዓ ተስፋ ዘይህቡ ተሪኦታት እውን ስለ ዘለዉ ኣብዚ መፅእ 2012-13 እንታይ ከም መፅእ እናተኸታተልና ክንከይድ ኢና ጆርጅ ወድና ከመይ ኣለኻ ድሓን ዘለኻ ምስ ኩሉ ስድራኻ ማለት እዩ እዚኣ መልእኽቲ እዚኣ ኣብ ኤርትራ ዘጋጠመ ኩነታት ድመፀት እያ ስምዕዋ ፕሊስ ብጣዕሚ ደስ ተብል ዘረባ እያ ካብ ኣስመራ ካብ ልምለስ ድሮ እኳ ዳርጋ ሊሳልሳይ ቀኒ ኮይኑ ብጣዕሚ ስኢኒ እኒአ ስእልታት ኣለዎ እዚ መልእኽቲ እውን ሒዝዮ ድመፀ ከለኹ ካብኡ ዝረኣኹ ብዓይነ ኣብ ከለኹ ክነግረካ ማለት እዩ ክትሕጎስ በቲ ትገብሮ ዘለካ ንጥፈታት ሰብ ከመይ ነይሩ ዘይኮነስ ከመይ ኣለካ እንታይ ይግበር ኣሎ እንታይ ውፅኢት ተምፅእ ኣሎ ዝብል እዩ ኣነ ሓንቲ ነገር ዝገረመህኒ ብተዓዲ ዳርጋ ኩሉ ሰብ ይበሃል ንሕና ዳርጋ ኣብዚ ስለ ንፈልጠካ ውስከድና ዳርጋ ክወፅእ ከሎ ናይ ሓደ ሰሙን ኣኪብና ንኸይድ ንሕና ምስ ስድራና ገለ ኢና ንስምዕ ማለት እዩ ከምኡ ናትካ ናይ በዓል ወዲ ጠባ ብኣካሉ ረኺበ ነይሩ ወዲ ጠባ ማለት ንሪኦ ኢና ንሕና ድሓና እንጂኻ ኣብ ሻታትካ ኢና ካብቶም ገዳይም ተጋለልቲ ኢና ኣብ ሓደ ድኳን ኣትየ ብዕድመ ዝድፍኡ ቀሺ ረኺበ እቲ ድኳን ፍንትት ኢሉ እዩ በዚ ከባቢ ቋሓውታ ዝርከብ ፅርግያ እዩ ንድዕቲ ኣንስማት ብዙሕ ስለ ዝተቐየረ ዝኽብለ ይክእልኒ ክልኻ ዕድግ ምስኣትኩ ሓደ ነገር ኣድልይኒ ድምፅኻ ሰሚዐ እዮ ሕጂ ድምፅኻ ሰሚዐ ሰላም ኣቦ ገለለ ሰላም ኣቦ ከመይ ውዕልኩም ገለለ እዚ ኣቕሓ የድልየኒ ኣሎ ገለ ምስልኩም ናይ መዳእ ሰምዑ ኣለኹም ኣቦ ናይ ጆርጂ ትራርፋ ከመይ ጌርኩም ፈሊጥኩም እቲ ትዛረቡሲ ትሕዝቶ ዘለዎ ዘረባ ኮይኑ ሕጂ እንታይ ክብለካ እየ ዜረ እቶም መንእሰይ ተሓንጎደፎም መንእሰይ ምስ ግዜ ቀልጢፉ ምስቲ ኢንተርነት ስለ ዘላለየ ናይ ወፃኢ ክሳኻ ትገብር ገለ ትኽእል እያ እቲ ብዕድመ ዝደፈአ ሰብ ኣብ ከምኡ ምክታል ይበፅሕ ኣለዎ እሞ ቅፅል ኢኻ ኣይትሕማእኻ እዚ ወደይ ንሕና ኣብ ጎንኻ ኣለና ሸር ንገብሮ ኢና ንሓደ ሓደ ስልታት ክሰደልካ የብና ክስቦ سمعكم مادو ናይ ብሓቂ ኣዝያ ደስ ኢላትኒ እዛ መልእኽቲ እዚኣ ምስ ሰማዕክዋ ተራ ሰባት ወይ እውን ኖርማል ሰባት ነቲ ቪድዮ ኣገዳስነት ኣለዎ ኢሎም ስለ ዝርእይዎ ኣብ ድኳኖም ኮፍ ኢሎም ኣገለገለ እውን ኣብ እንዳሻሂ ኮይና ወሊዖሞ ዝሰማዕናዮ ኣለና ዝበልውን ኣለዉ ኣብ ግሎም ዝርእይዎ ካብ ኤርትራ ብዙሓት ፀሓፉለይ ኣለዉ ስለዚ እዚ መልእኽቲ እዚ ንደገ ዘለና ዝጠቅም እኳ እንተኾነ ኣብ ኤርትራ ዘሎ መንእሰይ ግን ለማንም ኣገዳስነት ክልዎ ስለ ዝኾነ ናይ ብሓቂ ሓጎስ ይስምዓኒ ከምዚ ጌርኩም ኤርትራ ዝኾነ እንተሰሚዕኩም ፊድባክ ትሂብኩምና ድማ ካብ ልቢ ንሕጎስ ስለምንታይ ቀንዲ ኣተኩሮናትና ኣነ ኩሉ ግዜ ዝብል ኤርትራ ቀዳማይ ዘድልያን ደው ኣቢልዋ ዘሎን ኣብ ኤርትራ ዘሎ መንእሰይን ኣብ ኤርትራ ዘሎ ህዝብን እዩ እትደገ ዘለና ኣበርክቶ የብልናን ኣድላይቲ ኮናን ይብል ኣለኹን ኣድላይቲ ኩሉ ነፍሲ ወከፍ ኣብ ኤርትራዊ ኣድላይነት ኣለዎ ቦቱ ኣለዎ ሓደ ግዜ ግን ኣብዚ ደገ ሰልፊ ኢምፖርታንስ ነብስኻ ኣመና ኣገዳስነት ከም ዘለካ ጌርካ ናይ ምርኣይ ኣብቲ ዝኽየድ ዘሎ ከይዲ ፀገም ክፈጥር ከም ዝኽእል ኮይኑ ይስምዓኒ ቦታኻ መሓዝ ኣገዳሲ እዩ ኣበርክቶኻ ብመንፅር እትዮም ብውሑድ ደሞዝ ኣብ በረኻታት ኮፍ ኢሎም ለይትን መዓልትን ዝደኽሙ ዘለዉ ክትሪኦ ከለኻ ቦታኻ ክትፈልጥ ክትክእል ኣለካ ዓብ ነገር ገብር ኣለኹ ኢልካ ጃህራን ኣብ ኢንተርነት ንሪኦ ዘለና ነዚ ሃገር እኮ በዓልና ኢና ጠጠው ኢልና ኣላ ኣብዚ ሓለፈ 4 ዓመት ከም ሕሱም ኤርትራ ክፅረፍ ከላ ገለ
my friend ኣብ ደገይ ነይሩ እዚ ሓሸውየ ዛ ኤርትራ ይኮነ ነይሩ ሃገር ደው ክትብል ዝገበረ ኣብ ኤርትራ ዘሎ እዩ ህዝብን መንሰይን ኣብ ኤርትራ ዘሎ ንሱ ይደው ኣቢሉ ሃገር ስለዚ ኩሉ ግዜ ትስኻት ገብረ ዘለኻ ነታ ውሽጡ ዝግበር ዘሎ ንምድጋፍ ዳምበር አንጻሩ ዝኸይድ ብዙ ግዜ ተዛረብካ ኣብ ሶሻል ሚድያ ፍሉይ ኣበርክቶ ኣለካ ወይ ፍሉይ ኣስተዋጽኦ ኣለካ ጌርካ ሙሳድ ጌጋ ኮይኑ ይስምዓኒ ነዚ እንድሕር ተረዲኡካ ድማ እቲ ትገብሮ ዘለኻ ምስ ዝኸይድ ዘሎ ጉዕዞ ዝሕግዝ ዳምበር ዝዕንቅፍ ክኸውን ከም ዘይብሉ ሓንቲ ብዚያ ለንቀነ ሪያ ዘለኹ ኣብ ሶሻል ሚድያ ሪያና ኮ ብዙሕ ይረኽዋ ነይረ ግን ራይዋስ ከዚያ ምስ ኤርትራውያን ስለትሰርሕ ኤርትራውያን ኣብቲ ቃልሲ ብዝጋጣሚ ሕጂ ናይ ቃልሲ እውን ኤርትራውያን ናይ ቃልሲ ሰሪሕና ኢና ኤርትራውያን ከይኖምስ ብዛዕባ ህዝቢ ትግራይ ዝተቃለሱ ሰሪሕና ኢና ብዞም ጭራባን ደመይ ንሓደይ ገለ ዝብል ገለ ክፍሎም ሕጂ ሓቢርና ይሰርሕና ግን ሓንቲ ንሰርሕ ኣለና ሕጂ ሓዱሽ ሸዳሊ ኣሎ ብጣዕሚ ዘድንቆ ንፉዕ ተቃላሳይ ጅግና ሕጂ በዓል እዚኦም ሕጂ ካብቶም ኣብ ፌስቡክ እንታይ ምልከተኩም ገለ ዝበሃሉ እዮም እዚ ሰብ እዚ ገጣማ እዩ ትግራዋይ እዩ ብዛዕባ ኤርትራ ዘለዋ ራእያ ግላዊ ርእይቱ እንዲሁ ግን ብዛዕባ ኤርትራን ኤርትራውነትን ዘለዋ ራእያ ዘሕዝን እዩ ولا كم قربيت كن كاتري خلها زحزني زعبات تقرأي دليت رديت كل وقل نيرترا نتيرترا ونتن كتفز دلي أتحسس بازلوا سبي نسو زخانة يقول تجمع محلوه تومي يرتراويان مسوسر حزلو تردي وم ديوم كم زجبر زلو بعلامة ديوم زجبر زلو أنا بيرتراو زلو سبات حترتني حبريتا كلهم سلزغلك حزلو ما يدلني زي بيبان تري وازلهم سبا عند مريم يتبال أنتي حبيبتي درافيتنا يرترايا بزح فتوت زلوان أزي حبيبتي I think أنا خنا نقرأكم يدلني كل سبزيز فلتأخوني يسمعني إذا سبزيز زلو مرداتا أب حج زلو بفلا أبز حج مالت كم حج زنا برخالي الحرجز زجبرو انترفيوات قد مهي بوا كم درف تساريه كم زولين نرزلنا بتي نسوز بلو زلو مجمريا نزي أنا درفيه بني راب جزي قالسي بالكلو تناي تجراي مالتي زجبرو زنبرو درفي سراويتنا تجراي TDF كعواتيو ناس مراك أتي أبز بحال زنبرة زبركز زنبرة مالتي نزي زجفو زنبرو أبنت أبز سمعوا زي أتوم يوم تقد مهي بوام زبلام زلو يرترا تبغى نجاري يقولون تبغى تجورا نجاري يلن يعني زي أطبقت الله تخولي كلني زي قال العالم مالي أنكرات تطبقوا يزوسل تطبقوا أنتوا نيرتران نزبي إيرتران زي تطبق قالوا تطبق غيري إلى نزسرعات أنا ولا حنتي أي don't know ولا كلتا نجارات كتقصلك حجنا ابنت HIV أنقول كيلو HIV تحمام زنبرة وحيد بتعم قديرو كمون عصون أبي إرترا نايب حكي بزوح نجارات كان عصون درجة بزوح نجار نخطفون بزوح تعار جيرو هو كل جزء حدا تقام متخينه كم زبل اللغة حدا تقام ما يتخينس كل جزء من قستس كنا كف ترايدي زلو ويت من قص خاط بونا جرجع بركلون كودس يزلو حجة كابينها كابتم أجي تايو تزربا من قصير إرترا تدقفوا ديخات ودسوا ديخات تدقفوا حدا من البعض نسو تشك تغيرنا نايتمرت عدلاي من برون نيرو كابي بتيوس اللي فلت بغطا أزي زنبوبون كم بوبون كسعفان زخالي بنايتمرت عدل سلازر خبيو كم عينة مرسيات أبي تبيا عدل نايتمرت زي رخبو بزحتهم أب السودان عدل نايتمرت زي رخبو بزحتهم بتاع بيتك كتماتات زنبرت دي كوين أب قطرات كم تزدل تمرت زرقاية بلون ولا ونا بكينيا انتخيت أب زحات أفريقيا أبي تبيا عدلنا يتمرت زي بلوم أزيوم زحات كم زلوك تفلت تتكلم لك تانو سوز الجهارة لا مالتي كلا إنه منقسم منقف سجى ما يمحلوه إننا تقرأ منقسم كنقف زي كل سبي أزيوم بلحت مرحت كم زلوا أيو غير زاربا كال انترفيوات ناتو مالتيو زاربو مالتي نمنقسم كنقف قال مالتي غينو بمركل وين objectively بجبتك تزارب تخينك بتمسح على أب تقرأ زلوا شجرين حسامن ون نايت مرحلة كايدا زفترة يكتب الكتكل على لك أي بلونيوم لكن نايت تقرأ كل نجار شناي كم زغنة ليلاي كم زغنة جيركا تتاكلوا أبي يرتراجن شدشت مترو مال حسكا تورور أجمع يبلون كم دليل تكزارب خليو مناي تزارب يلو مني كل كله كتبوا تخليهم لما لس سلامتاينا نزيب نبع على زي قد مزبوم أنت على يرتران خضر فوق قد مزبوم زنا برازيو نخيت سبوق يرنا تسمعيه كفتم برجيد نحمد ودو زول مثلا حجي سبب هاي مثلا كابو حساب من دائما إرترا يعني سره اليوم نرى إرتراوي وأنت مسلم أنيو أكون كلني خليهم أنا أعرف أتذكر إرترا تقرأ عندي تقرأ عندي لا جميل سلوا كتب لك أكل جزاي سره تقرأ هنا يقول لهمش ها لازم تقرأ هم قدين برتاح تلون دل هذا
ምንም ኣነውን ርኢቶ የብለይን ግልጽ ግን እንታይ እዩ መልስኻ ንምንታይ እዩ ምስ ኤርትራውያን ኣረ ኤርትራውያን ይብሉኻ ኣኝዋክ ዋላ ይበሉኒ ኢልካ ምንም ኣይምልከተና ግን እንታይ መልስኻ ማለት ንምንታይ ኻ ምስ ኤርትራውያን ትሰርሕ ናይ ናተይ እውን ሕቶ ኤርትራውያን ኣረ ኤርትራውያን ይብሉኻ ኣኝዋክ ለይን ግልጽ ኣኝዋክ መልስኻ ማለት እውን ሕቶ በርታይ ክትብሎም ደሊ ሓደ ስለዚ እንታይ ዝብል ዘሎ ኤርትራውያን ተጋርዮም ይብላ ኣሎ ሓደ ኣብ ኤርትራ ብዙሕ ብሄር ከም ዘሎ ኣፍልጦ ዘለዎ ይመስለንን ደይ መደይሉ እውን ክቕይሮ ይኽእል እዩ ከምዚ ኢሎም ክሻዱኑ ዝኽኣሉ ድማ ተራ መንእሰይ ኤርትራ ዘይኮኑስ ኣብ ኤርትራ ዘሎ ስነ ጥበበኛታት ጉንብሕብሕ ስለ ዝብልሉ ዘለዉ እዩ ስለዚ ኣብ ኤርትራ ከም ኤርትራ ስነ ጥበብ ዓቂቡ ዝፀንሐ ክሳብ ሕጂ ምዕባለ ኣብ ስነ ጥበብ ብፍላይ ኣብቲ ቋንቋ ትግርኛ ተጋሩ ሳበይ ነይሮም እዮም ኣብዚ ቀረባ እዮም ደርፊ ጀሚሮም ክትብል ትኽእል ኢኻ እዚ ኩሉ ኣብ ኣዲስ ኣበባ ናይ ትግራይ ሓይሊ ኮፍ ኢሉ ከሎ እኮ ናይ ትግራይ ደርፊ ሳሕቲ ዝወፅእ ነይሩ ዳርጋ ኣብዚን ኣዲስ ኣበባ ካብ ኣዲስ ኣበባ ንመቐለ ምስ ሓዶም እዮም ትግርኛ ዶ ባህልና ዶ ክብሉ ጀሚሮም እምበር ኣዲስ ኣበባ 2014 15 ገለ መለኮ ኣምሓሩ ጥራዮም ኮይኖም ነይሮም ወላ ኣብቲ ቤተክርስትያን ናቶም ኮይ ፀሎት በኣምሓርኛ እዩ ዝግበር ክሳብ ኣብዚ ቀረባ ዝነበረ ኢሎም to that extent ነቲ ትግርኛ ዝበሃል ኣልዮሞ ነይሮም እዮም እጂ ተመሊሶም ነቲ ልክዕ ከምቲ ንሱ ዝብሎ ዘሎ ኣብዚ ኣብ ኩሉ ግዜ ከለዉ እዮም ኣብ ሰራይ ከለዉ ትግራይ ተጋሩ ዝብሉ ዘለዉ እኮ ሓደ እኮ እዮም ገለ ነዚ ከምዚ ኢሉ ነቲ ኤርትራውነት ንዝክሕሰብ ከይዶም ካብኡ ደርፊ ወሲዶም መኻ ዝጠቅም ደርፊ እንተዝኸውን ከካ ጀስት ኖርማል ደርፊ እኮ እዩ ብፍሉይ ክሊፓት ጌርካ ከተቀናብሮ ትኽእል ኢኻ but I don't see any specifically ብፍሉይ ሰሓብነት ክልዎ ዝኽእል ግጥሚ እውን ኣይኮነን ግን እንታይ እዩ ሓደ ግዜ እቲ ንሪኦ ዘለና ፀገም ብተደጋጋሚ ክመላለስ ከሎ ንሪኦ ኣለና ኣንፃር ኤርትራውነት ብኩሉ መንገዲ ክመፅእ ይኽእል ስነ ጥበብ ማለት ድማ ቀዳማይቲ ኣርት ዝበሃል ቀዳማይ መሳርሒ ናይ ፕሮፓጋንዳ እዩ ቀዳማይ መሳርሒ ናይ ፕሮፓጋንዳ እዩ ስነ ጥበብ ኣዲኻ ኣለኻ እዚ ነዚ ኣስተውዒሉ እቲ መንእሰይ ክሪኦ ክኽእል ኣሎ ሓደ ክሰርሑ ይኽእሉ ዶ ኣይክእሉን ሓደ ትግራዋይ ሂብዋ ኣብ ስነ ጥበብ ጥራይ ዝግደስ ገለመለ ክትብል ትኽእል እዚ ግን ፖለቲካል ኣይዲዮሎጂ ዘለዎ ሰብ እዩ ፖለቲካሊ ኣይዲዮሎጂ ናቱ ክህልዎ ፀገም የብሉን ኣንፃር ኤርትራ ዝሰርሕ ሰብ እዩ ኤርትራውነት ንኸጥፍ ንሕና ኤርትራውያን ኮይና ኤርትራውነት መንነት ሃሊና ናትና ምርጫ እዩ ናቱ ምርጫ ወይ እውን ናቱ ነገር ክኸውን የብሉን ግን እዚኣቶም ነቲ ኤርትራውነት ዝክሕዱ ሓደ ካብቲ ኣብ ዝኾነት ሃገር ኪድ እንዶ ንኣሜሪካ ኣለኻ ኣሜሪካውነት ዝበሃል ዜግነት የለን በሎም እንታይ ክገብሩካ ከም ዝኽእሉ ክትርኢ ኢኻ ጀርመን ኬትካ ጀርመናዊ ኣብ መንነት ዝበሃል የለን በሎ ጀርመን ዝበሃል እኮ ብተፈጥሮ ይነበሩ ዝተፈላለዩ ዓሌታት እዮም ነይሮም ሃገራዊ መንነት ኣብ ቀረባ ቅድሚ 100 ዓመት ገለ እቲ ጀርመን ዝበሃል ከም ሃገር ቆይማ ሃገር ኣይነበረን ጣልያን ዝበሃል ሃገር ኣይነበረን ፈረንሳ ዝበሃል ሃገር ኣይነበረን ሰሜኒ ኪንግዶምስ ኣብቲ ውሽጢ ዝነበሩ ተኣኪቦም እዮም ጣልያን ዝበሃል ኮይኖም ጀርመን ዝበሃል ኮይኖም ስዊስ ዝበሃል ኮይኖም ስለዚ እዚኣቶም ኣብ በይኖም ዝነብሩ ሰባት ስለ ዝኾኑ እዚ ኣብ ኤርትራ ዝኽተልዎ ፖለቲካ ድማ ዘሻደኖም ምክንያት እንታይ ምዃኑ ንርኢ ኣለና ብተደጋጋሚ እዚ ዓይነት ኣካይዳ ክትርኢ ከለካ ድማ እቲ ሰብ ከስተውዕለሉ ከም ዘለዎ ኢና ክንምሃር ዘለና ስለምንታይ ከምኡ ኮይኑ ካልእ ኣርእስቲ ኣብ ካልእ ግዜ ክንዛረበሉ ንኽእል ባንዴራይ ዘየኽብ ተሎት ዓለለይ በሎት ተጸጋዕለ ተጸጋዕቶኒ ዓለለይ በሎት ክብታ ዘይዕቅብ ተሎት ሓወለለይ በሎት ሓወለለይ በሎት ሓወለለይ በሎት ሓወለለይ በሎት ኦኬይ ንቐፅል ስደት እዩ ኣነ ኣብ ስደት ምስ ከድኩ ዝረኣኽቦ ነገር እዩ እዚ ኩሉ መንእሰይ ካብ ዓዲ ወፂኡ ኣብ ሊብያ ሲናይ ኣብ ጉዕዝኡ ዘጋጥሞ ስቃይ ብፍላይ ከዓ ሕንቁቕ ዝነበረ ኩሉ ብደገ ዝምወል ወላ ሓንቲ ፀገም ደይብሉ ኸይስ ኢሉ ጥራሕ ስለ ዝሓሰበ ከይዱ ኣብኡ ምስ ከደ እዚ ኩሉ ሽግር ሓሊፉ መዓት ገንዘብ ተኸፊልዎ ገለመለ ወፂኡ ልዕሊ እቲ ገንዘብ ሂወቱ ኣብ ሓደጋ ኣትዩ ወፂኡስ ኣብኡ ምስ ከደ ከዓ ነቲ ናይ ስደት ባህር ዝተይቅበሎ ሰብ ደገ ዝረኣየ ደገ ጥቡቅ ኣይኮነን ኢሉ ይጣዓስ ትሰምዕ ኢኻ ከምኡ ክትብሎ ከለኻ ነዚ ንደገ ዝሓልም ዘሎ መታን ደገ ከይሓልም እሞ ኣብ ዘይውዳእ ስቃይ ኣብ ዘይውዳእ ተንፅሎን ፅንዋን ከይወድቕ ትህቦ ኢቶ ብኸመይ ይቐበለካ እንታይ መስሎ ሓቂ ዶ መስሎ ይኣምነካ ስጋዕ ባዕሉ ከይዱ ዝሪኦ ኣይመስለካን እዩ ኣይመስሎን እዩ ትብሎ ሕጂ ካብ ውሽጢኻ ወላ ኣብ ገዛኻ እንድዩ ትነግሮም ፍቕሪ ናይዚ ሃገር ፍቕሪ ናይ ገዛኻ ናይ ስድራኻ ናይ ማሓዙትካ
أو يتركونيها أو تنتصل كها تنبر تعلم هي مسلكم دل سلا زرخب كايدي سلا زرخب كيدي يا تعملسي سك خيد علني حجي كل جزء نايم خاد علامة سلا زقبر أي سمع كاني الساعة تعمني تحتاتي توم قالي محواتك إنكارج قبرها قالي محواتك خا نخيت وص ينقرها تناي بحق سلبوها قالي محواتك خا بستفلا لي من قدي وطاد راح تفاد راح تقولون له ما حنت ريح جزها أب وسام زم تقول كاسعبين بخم قوت إخا أب سدت تزقات مكة ناي سدت أب سدت كل تنقدي قوت إخا مبلا توت إخا وين فوق صراحة تكون لك وين فوق تمارك تكون لك علامة خلوك له تارجت زي بالكم ويتكها كم زبزي سدد الليل كايو سديد الكا وي بمنتايم تقول له خيفلت كترح كم زجنزب نورمال قليل دركب مسلكا جالك أسبس انتي تحاملات مصو ليتن معلتن قرن بردن حين توقعا نعو كمان كندي كستي حليفة متيا سلسدد تركاس سخا تعمد مسلكا أبوهم إيلا سدك قدم بزح عدلن تصقان نير وي بحليو الجغارتي تصقان عدلن كم قدوم يلن بحال كمي أنا أدم مثلني بزح سرحتني دليل نيرم سدتني دليل نيرم أين قرم حجينا على قليقهم كمول على قليقهم سدتني مول على قليقهم سرح إيزي وكرخ ذا فيديو أزيا قد سيدا أبرتريان ميديا نتورك تبل علاتكم أنا من تاينا نمتوزر لنا سب نجير كايو هذا جزء كي سمعك كاي خليو بفلا يتمنى سيك سمعك كاي كلنيو سلمت هيدي سمعوي لنا بزعبون بزع كنا زاربين خلينا بحفشاجن تبدأ جزء لسب أنت عينت حبريتا يهبالو أنت عينت حبريتا كب يمرز ناب كلنا نقد فيو بتقين بتجن أبزوان زت سدت بتقدم زخنة زدل خايم مخنة أبزوان زجن أزي بدهي مدرك كم زلون أوروباويان يكون أمريكاويان سدتنيا أصل شيوم كم زلون اتزلوا كتباو كنا تقدمه السدت تعدم كم زي كونن أقرب بتحجرات تاريخ هذا السودان يكون أبيتبيا معقبنا سدتنيا هذا نبرة نبعلاتن وشتاوس أجمعتن أبزي خبده أبزلولو نهي وتكا زل على ريسك أنت دي وسطك يمرز زيادة تعمل اختي نيوكت كيد كنا بلان غلبو بنتر كتري خلاها نابيرترا تسفاتاتنا لوطي زرعي لو جزيو مغنياتو تزنبري كيناتو ورا كيناتن كابنابو زتحت ملك زحزو لو جزيو يس ستيل تشالنجز كله مخانن بدوهتات كله خمس غلن أجمعات كله خمس غلن شلالي لك خداي دلني حفشاجن استوعال كلي كايو أكبابي خاص جبر زلو نجارات أستوعب الكاميرا أي كلي كايو سدت مزيو كل سب متشوزنا بركة مسلكا كيف تعالوا له خارج محضرة يود كاب حدا قاعد يتودق زخلو ريسكو سيتكون كيت عمك هاي خليها بسدت أبزوان نزيات رايح كنا بندلي نايلو معرفتي أبزخلو الدينا لايك مكبار سبورت مكبار تقف هاب دما ناي وتروس أو إثنين أنا نابلكو نايلو معرفتي أبزخلو دي زيات أنت درفي كقتفكم. Okay, just one second. درفس لزعبيت مزيات راينا هنكسر مالتي قاطع متقرب كويس. زي عم تلون أول اللي بلون زي عم تلون هاي بلون سوعة زي خبر تلون كل البلد اللي بلون عليه عمت تلون البلد اللي بلون بعدي راي زي خبر تلون عليه اللي بلون كلمة زي عقب طلعت حول لي بلوت حول لي بلوت حول لي بلوت حول لي بلوت علي لي بلوت فتح لي بلوت فتح حول لي بلوت علي لي بلوت حول لي بلوت